دياسبورا دياسبورا أمريكا زلها سباستي بقى دياسبورا أكندا زلها بتيخوني زنا دياسبورا عبدين قلي زلها سمي أيوكيا دياسبورا أب إوروبا زلها أريخيوم فريخ دياسبورا أب أفريكا زلها تحبيني بقى سلام تخطاتلت نايزي channel كما يتخونوا تبوكت كونوا ناي وتر تمنيتنان بحقنانيو كم تتريبوا صنعكم ندياسبورا زلوت أمت درفي تسمعتنيكم حج دما نابناي لومي أقد ستنتنا سفع زخونة تنتنا نخلو كحجز زغل نخلو كمهر زغل نابو كسقاقركم كفتني بزحت عستي كلوانا أباريز قبر زلو أولمبيكس أبت مخفتو زر أيوو نكرستنا بتخكل نكريستوس دما زتصرف ወይ ውን ዘዋርድ ስእልን ቪድዮን ኩሉ ስራሓትን ብዙሓት ሰባት ተሪር ተቃውሞ ገይሩሎም ካብ ሶሻል ሚድያ ከኣሊዎ ዘገደዶም ምክንያት ክንሪና መኒቱ ዝያዳ ፀቕጢ ገይሩ ካቶሊካዊት ቤተክርስትያን ካብ ቫቲካን ከንታይ ምልክት ሂባ ዝኾነ እንታይ ዝገበረቶ ፀቕጢ ነይሩ ካልኦት ሓይልታት ከመን ሰላማዊ ሰልፊ ገይሮም መንከ ነቲ ኩነታት ሸለል ኢሎም ሪኦሞ ኣዛራባ ረሲ ነዚ ሚድያ ብዙሕ ካቨሬጅ ዝረክብ ዘሎ ጉዳይ እዩ ኩሉ ከም ፃልክማ ይክልኒ ግን ሓደ ኣገዳሲ ክፋል ናቱ ክንሪና ኣሜሪካ ኣብ ሓደ ሃገር መንግስቲ ክትቅይር ስርዓት ክትቅይር ዝሓሰበቶ ስለዘይ ሰለጣ ከተማርር ከላ ክንሪና በተመሳሳሊ ድማ ምስ ኢትዮጵያ ዘተሓሓዝ ምስ ኤርትራን ኢትዮጵያን ሱዳንን ዝኸይድ ዘሎ ኩነታት ዝገልፅ ከልወና እዩ ቢንያም ኣገዳሲ መተሓሳሰብን ሓበሬታን ኣመሓላሊፈሎ ንኩሉ ተዓዛቢ ብሽክሌታ ብሓደ ክንሰምዖ ኢና ካልእ ምስ ዝተሓሓዝ ድማ ንቁጠባ ዝትንክፍ ኣርስታት ኣብ ኢትዮጵያ ይኹን ኣብ ካልእ ዓለም ዘሎ ክንሪና መጀመርያ ግን በዚ ዝግበር ዘሎ ኩነታት እስከ ንጀምር what is going on እንታይ እዩ ዝዝረብ ዘሎ እንታይ እዩ ዝበሃል ዘሎ ንዑ ክንርኢ ክንፍትን ኢና መጀመርያ በዚያ እስከ ክንጅምር ነዚያ ክንርኢ እሞ ኣብኡ ናብቲ ቀንዲ ኣርእስቲ ክንሓልፍ ይቕረታ ሓቲቱ ኣሎ ባይ ዘ ወይ ኦሎምፒክስ ግን እቲ ይቕረታ ተቐባልነት ኣለዎ ድዩ የብሉን ብሓደ ክንሪኦ ኢና so what's going on እስከ ነዚያ ንስማዕ ካብዚያ ንጀምር ሚት ገይርያ ስለ ዘለኹ start here. Okay, let's go. Well, most significantly, we've heard from the Deputy Prime Minister himself, the leader of the right-wing anti-immigrant party, the League Party, Matteo Salvini. He took to social media on Saturday, saying that opening the Olympics, insulting millions of Christians in the world is really a bad start. They've openly mocked an Islamic country now. All of Paris. You notice how France didn't mock Islam because it's an Islamic country now. All of Paris would be on fire if they tried that shit. As a Christian, how are you not furious? How are you not angry by what they've just done? They've openly mocked your entire religion from head to toe. One of the most sacred. So Andrew Tate ኣብ ሶሻል ሚድያ ከይዱ ነቶም ሚልዮናት ተዓዘብትናቱ ዝሃቦ ነቲ ንክርስቶስ ከምቲ ኣብ ስእሊ እትሪእዎ ዘለኹም ዝትንክፍ ኣርእስቲ ዝገበሮ እሱ ጥራይ ከይኮነ እውን ተመሊሱ ሰላማዊ ሰልፊ መሪሑ ኣብ ጎደናታት ኣብ ደገ ኤምባሲ ናይ ፈረንሳይ ዝገበሮ ክንርኢ ኢና ስለዚ ብኩሉ መንገዲ እዩ ዓብዪ ዘረባ ተገይሩ ዘሎ ፈረንሳ ነዚ ንክርስቶስ ገይሮሞ ዘለው ውርደት ወይ እውን ፀርፊ ንመሓመድ እንተዝገብርዎ ንእስላም እንተዝገብርዎ ከጋጥሞም ዝኽእል ዝነበረ ግብረ መልሲ ፅቡቅ ገይሮም ስለ ዝፈልጥዎ ኣይገበርዎን ግን ክርስቲያን ግብረ መልሲ ስለ ዘይህቡ ኩሉ ግዜ ምስ ተዋረድዮም ምስ በለዩ እዛ ዘረባ እዚኣ ድማ ኣብ ሶሻል ሚድያ ሚልዮናት ፎሎወር ዘለዎ እዩ ተሪር ዝኾነ ዘረባ ምስ ተዛረበ ከምኡውን ኣብ ራምብል ዲ ኣብ ካሊእ ተዛሪብዎ እዚ ዘረባ እዚ ብዙሕ ኮንትሮቨርሲ ወይ እውን ብዙሕ ተሪር ዝኾነ ስምዒት ከም ዘለዓዓለን ነቶም ክርስቲያን ድማ ኤግዛክትሊ ኩሉ ግዜ ኣብ ዝወግኣና ነጥቢ ዝሃርም ምክንያቱ ክርስቲያን ክንምንታይ ተፀሪፍካ ግብረ መልሲ ዘይትህብ ሕብረተሰብ ምዃንካ ናይ ብሓቂ ዘተሓሳስብ እናበለ ተዛሪቡ ነይሩ ንሱ ጥራይ ግን ኣይኮነን ኣብ ሶሻል ሚድያ ዝተዋህበ ግብረ መልሲ ክንርኢ ነዚያ ዘረባ ክመለሳ ያድሓር Through the reactions that have been coming in, our colleague Ankit is also joining us on the broadcast. Ankit, a lot of anger, backlash over the opening ceremony. Take us through some of the reactions that have been coming in. And mind you, Pratibha, these are reactions by very well-known people, so mind the language a little bit.
سو كم نريد زلنا بزح سبيب قبر ملت زبلو زلو من البات نخلو كم بصحين خلينا حلف نابلكو كجمت علىكم حلف نابلكو زمت علىكم زلو قدما بعلا مايو مغنياتو يوتيوب سلازقو عصر سنسر سلازق قبرو هذا كابتن زقبرو شدومن قال ملن زيادة زدف قالو نجر نطلو يوتيوب يبزعبون تغييركا ولا حماق سئلتات نقولو كبل زغل تغييركا ونصقم يبلو من አንጻሩ ተተዛሪብካ ግን ኩሉ ግዜ ሴንሰርሺፕ ክገብሩ እዮም ዝፍትኑ ስለዚ ተጠንቂኻ ንሳቶም ክሓርቁሉ ዘይክእሉ ትሕዝቶ ይሒዘልኩም ክመፅእ ዝፍትን ነቲ ንዓታቶም ክሕርቕ ዝኽእል ሴንሰር ስለ ዝገብሩ ኣየምፅኦን እየ ኣምፅዮ እውን ኣብ መንጎ ቁረፆ ስለ ዝብሉ ከም ዝቆርፆ ይገብሩ ንዓይ እዚ ኣርስቲ እዚ እለየ ይብሉን እዮም የርእዩን እዮም ኣብኡ ስለዚ ንዑ ከም ተኣልዮ እውን ትገብር ኢኻ ማለት እዩ እንታይ ማለት እዩ كل السوشيال ميديا زلو زي مينستريم ميديا بالدعم يزدف على زلو نزق برسلو معونت نتي أولمبيكس دما بسفحو كم زرق يروم بكل ميديا تاعتهم يوم زرقهم زي أجن أتوم كريستيان زبحالو ترير قبل ما تسلا ذهبوا كونترتيتي ترير زبحالنا كريستيان بيز ويكاتي كونسرفاتيف زبحال بر مرحت هايمانو تايبلغو في اللاي فاتيكان أبزو دايزي انتاي مرقص يروم هيبام وينتا عينات مقلوت هيبام سنهيلا كريكم زقرم ينبعلو نسو أبزن ودزن بزحتن كاغكد لنا مخانو كنفلت كنكلا لنا سو اسكا قالك هابتم ترورز بلا مالس زهابون رايو Elon Musk says unless there is more bravery to stand up for what is fair and right, Christianity will perish. So that is his takeaway. And we know Elon Musk انتايلو ክርስቲያን ዝበሃል ተሪር ዝኾነ መርገጽ ወሲዱ ነቲ ዲስሪስፔክት ወይ ከዓ ንክርስቶስ ምዝንጣልን ንክርስትና ምዝንጣልን ብሃይማኖት ክርስትና ድማ ክልኩል ምዃኑ ዝግለጽ ንዑ ንክርስትና ንዝዝንጥል ተሪር መርገጽ ወሲዱ ተሪር ግብረ መልሲ ዘይህብ እንተኮይኑ እቲ ክርስትና ዝበሃል ሓደ መዓልቲ ካብ ፕላኔት ክጠፍእ ምዃኑ ካብዛ ዓለምና ክጠፍእ ምዃኑ እዩ ዝነግር ዘሎ ኣብ ትዊተር ናትዩ ድማ ጽሒፍዎ ወይ ኮሜንት ጽሒፍ ኣብ ከማርስቲ እዚ ድማ ኣገዳስነት ኣሎ he is taking a position እዚ ከዓ እንታይ እዩ እቲ ሜይንስትሪም ሚድያ ነዚ ነገር እዚ በፍንጫና ወይ ከዓ ብሓይሊ ኣብ ልብናን ኣብ ርእስናን ክእትዎ ዝፅዕር ዘሎ ስለምንታይ እዩ መኽፈቲ ናይቲ ኣገዳሲ ኢቨንት ሙሉእ ዓለም ዝከታተሉ ኦሎምፒክስ ንክርስትና ብዝዝንጥል መንገዲ ገይሮም ክገብርዎ ዝመረፁ እውን ብዘይ ዕላማ ኣይኮነን እቶም ንዑ ዝገበሩ ዝሃብዎ ቪድዮ ናይ ይቕረታ ኢሎም ዝገበርዎ ከርእየኩም እየ ይቕረታ ኣይኮነን እዚ መሊሶም ላቅፂ ከም ዝኾነ እቲ ዘረባናቶም እውን ክንሪኦ ኢና እዚ ከዓ እንታይ እዩ እቶም ክርስቲያን ብፍላይ ድማ ካብ ኣፍሪካ ዝመፀና ለኩሉ ድማ ኤርትራውያንን ካልኦት ኣስላማይና ይኹን ክርስቲያንና እዚ ተግባራት እዚ ካብ ሕጂ ኣብ ሕብረተሰብና ከይኣቱ ሎሚ እቲ ቃልሲ ዘሎ ወይ ከዓ እቲ ፅልእ ዝመስል ኣብ መንጎ ክርስቲያን ኣስላምን ኣይኮነን ፈርጌት ኣብ መንጎ ኣስላምን ክርስቲያንን በኣሲ ክህሉ ይግባአን እዩ ንክልቲኡ ሃይማኖታት እዩ ሎሚ ናይ ሰይጣን ሓይሊ ከጥፍኦ ዝደሊ ዘሎ ተዲኹም ንክልቲኡ ሃይማኖታት እዩ ኣታክ ዝገብር ዘሎ تديون لهم ناسلام كنت كحولو اسلام كم من يوم يبلت كريستيان مسوم تحويزو نكريستيان كنت كحولو قال توما يوهات اسلام نكريستيان يمزت كعزلو نو نهيمانوت يمزت كعزلو هيمانوت زلوهم انصار هيمانوت زي بلومي كوين زلومي ስለዚህ ክርስቲያን اسلامن 9% ናይቲ ሃይማኖቶም ሓደ እዩ maybe 10% ይፈላለዩ ምኾ maybe let's get 10% ይፈላለዩ ንበሎ 80% ናይቲ ቅዱስ መጽሓፍ ግን ተመሳሳልነት ኣለዎ ናይ ቁርኣንን ናይ ፍለይነት ናትና ብሉይ ኪዳንን ናይ ቁርኣንን ተመሳሳልነት ናቱ ሓደ እዩ ብዙሕ ነገር ሓደ ዝገብረና ኣሎ ወላት ሞራል ቫልዩስ ትእዛዛት ዝግበር እዛ ትግበር ዝብል እውን መብዛሕትኡ ተመሳሳሊ እዩ ስለዚ ንሓትሕትካ ትበኣሰሉ ምክንያት የብልካ እቲ ቀንዲ ፀገም ንክልቲኡ ሃይማኖታት ከጥፍእ ዝደሊ ሓይሊ ኣሎ እንታይ ግን ዝገብር ስትራቴጂ ናቱ ሓንሳብ ምስ ክርስቲያን ከም ዝፅጋዕ ኣምሲሉ ንእስላም ከጥቅዕ ይፍትን ሽዑ ድማ ምስ እስላም ከም ዝፅጋዕ ኣምሲሉ ንክርስቲያን ክሃርም ይፍትን ክልቲኻ ድማ ንሓትሕትካ ትባላዕ እቲ ሃይማኖት ዘይብሉ ድማ እናስፋሕፍሐ ይኸይድ ኣሎ ንዑ ድማ ናብ ካልእ ዓለማት ክሕልፍዎ ዝፍትኑ ዘለው ስለዚ ንቅሓት የድልዮ ሃይማኖት ዘይብሉ ክብሪ ዘይብሉ ባህሊ ዘይብሉ ሕብረተሰብ ክፈጥሩ እዮም ዝደልዩ ዘለው ስለምንታይ ከምኡ እንድሕር ኮይኑ እቲ ሕብረተሰብ ከተመሓድሮ ድሌትካ ክትገብሮ ኣብ ኢድካ ስለ ዝኾነ ንቐፅል ኢሎን ማስክ So that is his takeaway, and we know that this is a bit of a bete noir for him. Wokeness is a threat to civilization, someone posted, and he seconded that saying it is. Now Donald Trump Jr., the son of the former president of the US, he says, my mom was an Olympian, Czech national ski team, and as a kid we would be excited for weeks leading up to the games. Now with the ever predictable and seemingly satanic ودون دونالد ترامب دما دونالد ترامب جونيور دما ابناته صحف كم اجيو قدم ناي اولمبيك اتلت ناي تشيك ريبابليك كم زنبرت مبقولون كاو سلو زخوني حج انتاي تبل دلو نحنا سبورتينا نتي ناي تراديشن ناي اولمبيكس دما كبر زلنا هنا بزي مخنيات دما كل سب مصدوق خوينو زريو ناي تي في شويو مخفتنا كعس جريديو مخفتنا اولمبيكس ديو عبيت ايفنتس ناي عالميا استرابيتات بحد دري ويم
ኣብዚ ዝነበረ ቪድዮ ክትሪኦ ከለካ ግን ባይ ዘ ወይ ኣብዚ ትሪእዎ ዘለኹም ስእሊ ሓደ ካብኦም ፍረ ነፍሱ ዝረአ ስእሊ ኣሎ ከርእየኩም ኣይደልን ኣብዚ ፍረ ነፍሱ ይረአ ኣብቲ ስእሊ እንታይ ክገብር ፍረ ነፍሲ ቆልዑን ገለን ሒዝካ ንኣሽቱ ህፃናትን ሒዝካ ትሪእዮ ዘለካ ጥራዩ ኩስቱመ ዝመስል ስረ ዝተኸደነ እዩ ውራይ ኢሉ ድማ ነቲ ፍረ ነፍሱ ከም ዝረአ ገይርዎ ንዑ ኢንዲኬት እናገበሩ ቫይራል ከይዲ ነሩ እቲ ስእሊ ነቲ ናይ ክርስቶስ ስእሊ እናዘንጠሉ እዮም ኩሉ ሰብ ድማ ይተቆጥዑ ኣብቲ ናቶም ስእሊ ሓደ ኤስያዊ ገይሮሞ ዘለዉ ቆልዓ ኤስያዊት እያ ገይሮም ዘለዉ ንመን እያ ከዓ ትትክእ ኣብታ ስእሊ ነቲ ናይ ይሁዳ ኣስቆረታዊ ስለምንታይ ንዓና ይሁድ ብኣስቆረታዊ ከም መተካእታ ናብዚ ተጠቂሞምና ዝብል እዞም ኤስያውያን ድማ ቻይናውያን ኤስያውያን ብብሎም ዓብ ቁጣዕ ፈጢረሎም ኣሎ ስለዚ ኩሉ እዚ ዝገበርዎ ውራይ ኢሎም ዝገበርዎን ንምዝንጣል ምዃኑን እዩ ሓደ ካብቲ ነዚ ንምቋም ዝገበረ ክንሓልፍ ኢና ብዙሕ ስለ ዝኾነ እቲ ትዊት ናቱ ከነንበብ ኩሉ ክንግባብ ኣይ ግዜ ክንወስድ ኣይንኽእል ኢና ብዙሕ ካቨር ክገብር ስለ ዝኾንኩ ማለት እዩ ብዙሕ እዩ ተዛሪቡ Not only a shame, but a true disservice to some of the most talented and dedicated people on earth. Hopefully one day enough people will finally have had enough of this. Now, Geert Wilders, who is very outspoken, and he is the leader of the largest party in the Netherlands, and that coalition just formed a government. So we will read out his post also. He has shared a screenshot, Pratibha, of the actual Last Supper painting by Leonardo da Vinci and the Olympics recreation, the parody, call it what you will. And he says, so mocking Christianity is okay, but when I publish some other cartoon, So እዚ ከዓ ካልእ ረእይዎ እዚ ናይ ዓዲ እንግሊዝ ናይ ሆላንድ ኣብ ፖለቲካዊ መራሒ ኮይኑ ዘሎ ኣብዚ እዋን እዚ ካብቶም የማናይ ክንፊ ማለት እዩ ብዛዕባ ምስልምና ሕማቕ ተፅሒፍካ ኩሉ እዚ ሚድያ ኣንፃርካ ይዛረብ ብዛዕባ ክርስትና ክፀርፍ ግን ከም ድሌትካ እዚ ፀረ እስላም ስለ ዝኾነ ነቲ ኣጀንዳ ተጠቂሙ እንታይ ይገብር ኣሎ ፖለቲካዊ ኣጀንዳ ንቅድሚት ይደፋ ኣሎ ስለዚ ንእስላም ምፅራፍ ክልኩል እዩ ኣስላም መፅኦም ኣፍንጫኻ ክጠውዩካ ስለ ዝኽእሉ ነቲ ናትካ ክዕንውዎ ስለ ዝኽእሉ ንመሓመድ ይኹን ንእስላም ብፖሊስ እናተሰነኻ ኢኻ እንተገበርካዮ ንክርስትና ምፅራፍ ግን ከም ድሌትካዩ ምክንያቱ ክፉት ሕዛእቲ ስለ ዝኾነ ንማንም ክፀርፍ እናበለ እዩ ዝገልፅ ዘሎ ስለዚ ብዙሕ ንዑ ዝገልፅ ሓበሬታ እዩ ተገይሩ ዘሎ ኩላቶም ድማ ንዝተፈላለየ ዕላማ ክጥቀምሉ ኢና ንርኢ ዘለና ንመለስ ሕጂ ናብታ ርስትና ሓደ ካብቶም ተሪር ግብረ መልሲ ዘርኣየ እንተሎ ድማ እስከ ኣንድሩ ቴት ዝመርሖ ጉጅለ ኣብ ፅርግያ ወፂኡ ነይሩ Just do my job, but also some things are more important than just doing a job. God is the most important thing in the world. He's the true judge. And to sit here and let France mock the country, mock your religion, make fun of every single thing you feel holy. This is the Last Supper. This is everything holy about Christianity. And we say absolutely nothing about it and say, oh, you cannot even complain. What are we doing wrong by saying that this is disgusting? So, boycott ነቲ ናይ ኦሎምፒክስ ሸው ኢሉ ነታ ስእሊ ናይ ንሱን ሓውን ማለት እዩ ዝመርሕዎ ሓደ ሰላማዊ ሰልፊ ኣብ ሩሜንያ ኣብ ኣፍደገ ኤምባሲ ናይ ፈረንሳ ምስ ገበሩ መጀመርያ እቲ ሰላማዊ ሰልፊ ንኸይግበር ኣጊዶሞ ንሱ ድማ ብቤት ፍርዲ ላሎ የብልዎ ስለ ዝነበሩ እቲ ክሲ ድማ ደቂ ኣንስትዮ ትታልል ነርካ ወይ እውን ብገንዘብ ትጥቀም ነርካ ዝኾነ ይኹን ጭብጢ ዘይብሎም ኣብ ቤት ፍርዲ ወሲዶሞ ቤት ፍርዲ ድማ ናፃ ይኻይልዎ ትገርመኩም ንክንደይ ግዜ ስለምንታይ ኸ ንመንእሰያት የንቅሕ ስለ ዘሎ ሃይማኖት ይጠፍእ ኣሎ ነዚ ብድሕሪ መጋረጃ ዘመሓድር ዘሎ ክንቃወም ኣለና ስለ ዝበለ ጥራይ እምበር ዝኾነ ደቂ ኣንስትዮ ተን ዝኸሳ እተን ዓሚፅዎን ወይ ከዓ ኣታሊልዎን ዝበላ ደቂ ኣንስትዮ ባዕለን ወፂኦም እውን ኣየታለለና ዝኾነ ይገበረናን ኢለን ከለዋ ኣንፃሩ ቢቢሲ ካልእ እውን እዞም ሜይንስትሪም ሚድያ ብዙሕ ኣንፃሩ እዮም ዝዛረቡ ስለምንታይ ንመንእሰያት ብፍላይ ናወዳት የንቅሕ ስለ ዝነበረ ኣብዚ እዋን እዚ ድማ እቲ ቤት ፍርዲ ናይ መን ኢኻ ትብሎም ሩሜንያ እውን ናፃ ኢልዎ ኣሎ ግን ናፃ ኣይኮነን ምክንያቱ የሽከርክርዎ ኣለዎ ነዛ ሰላማዊ ሰልፊ እዚኣ ከይትገብራ ኢሎም እውን ኣጠንቂቖም ነይሮም ኣንፃር መጠንቀቕቶም ወፂኡ ግን ገይርዎ ኣሎ እቺ ኣክንዲ ነቲ ዝገበሮ መሰሉ እንድዩ ዲሞክራሲ እንድዩ ክንዲ ዝብሉ ንዑ ንክሕዝቶም ፖሊስ መፂኦም ማለት እዩ ንዓታቶም ድማ ዝገልፆም ዘሎ ናይ ክርስቲያን ባህሉ ዓዲ ክርስቲያን ከለኹም ናትኩም ግብሪ ወሲዱ እቲ መንግስቲ ስለምንታይ ኣንፃር ክርስትና ይሰርሕ ኣሎ ኣካል ናይ ኤውሮጳ ሕብረት እዩ ሕጂ ስምዕዎም ባት ወላ ሓንቲ ዝቃወም ሰብ ግን የለን ኣብዚ እዋን እዚ ድሌትካ ክገብሩካ ነዚ እውን እጂ ከኣስርዎ ይኽእሉ እዮም ኣብ ክርስትና I'm really sorry ቫቲካን እውን ኣይቃወምኒ ዘሎ ከረየኩም እየ ስለምንታይ ከምኡ ብልኩም ዘሎ This is not art. What's very important to remember is that the European Union gave 100 million euros for France to do this Olympics. So they took your tax money. They took your money to do እዚ ዝዛረብ ዘሎ ድማ ሓዊ እዩ ክርስቲያን ቴድ ዝበሃል እዩ ስኻ እንታይ ይብላ ኣሎ ኤውሮጳዊ ሕብረት 100 ሚሊዮን ንፈረንሳ ነዚ ኦሎምፒክስ ከተዳሉ ገንዘብ ሂብዋ ነይሩ ስለዚ ናይ ታክስ ፔየር ወይ ከዓ ግብሪ ዝኽፈለሉ ዘሎ ገንዘብ ወሲዱ ንክርስትና ንክርስቶስን ንኽዝንጥሉ ስፖንሰር ገይርዎም ይቕረታ ድማ ይሓተተን ስለዚ ብገንዘብካ ንሃይማኖትካ ክፀርፍዎ ከለዉ ስለምንታይ ሰላማዊ ሰልፊ ዘይትገብር ወይ ከዓ ስለምንታይ ተቃውሞ ዘይግበር ክርስቲያን ሎሚ ንዝኾነ ይኹን ክርስትና ሰላማዊ ሰልፊ ክገብር ብዙሕ ተበግሶ ይገብርኒ ብፍላይ እቶም መራሕቲ ሃይማኖት የድብለኩም ዘለኹ ብጀካ ሓደ ጳጳስ ከረየኩም የሱ ድማ መን እዩ money and they're making fun of Jesus Christ. Okay, it's our money, you know, as Romanian taxpayers, they're using our money to do this. There's no need. The worst thing is this has nothing to do with sports, friend.
This has nothing to do with sports. They did this on purpose because they are Satanists. Yeah. Because they hate God, they hate Jesus, they want to corrupt your children. LGBT, they cannot have their own children, the gay people. They need So تريري تقامقا نزا فيديو تقبرار اللو خمان يحلفواني فلتني بحفشاقن قبر سدوم ندقهم نممحار ندقنا نممحار نابقهم نمتحللا فيو سلامتاي قبر سدوم أي ولدون يوم دقي يبلومن زيسياق دقي يبلومن نمان يوم كسو يقوز دليو نتهم دقهم نتهم دقنا نتهم وليدنا زلنا ندقنا نمسلاوي تعلامة أبتقدام أي مخفتز قبر ودما كل سب كو حمانة حساب كل سب كم قبو ويكاكريو خمس غل فليت أمي عمونغو يكون جمع opening ceremony سلازاب تمخفتز قبر ورأي لهم كل سب كريا خمس غل مليونات كوزدوا خمس غلو نتي بروجرام زمرحة اتبقى ميت كوين دايركت جبرنا بري كلاتهم دما أيهود دما الكريستوس يسألون كريستنا أنت أرى هيمانوتهم كم زخانة زجاربون يوم لازم لساتهم ورأي لهم نتي بليونات تزبز أمنوا هيمانوتن إحنا كريستوس إننا نعمله نوعنا مزنتال كم أجندة وسيدهم نتسنت علىنا فريدم علىنا يلهم نتناهم هيمانوت كم تزنتيل كام جن تسحنا نتنا يهود هيمانوت تزنتيل كالي ينعخاز قبا ስለዚህ ናይ ክርስትና ክዝንጥሉ ፀገም የብሎምን ምክንያቱ ሚዲያ ቢዶምዩ ዓበይቲ ኮርፖሬሽንስ ቢዶምዩ ስለዚ ንዓም ዝዛረቦም ሓይሊ የለን አንጻሮም ዝኾነ ተጌርካ ግን አንቲሰሚቲዝም ተባሂሉ ኣብዘይ ሽግር ከኣቱ ቻነልካ ይዕፆ ቢዝነስካ ተሎ መዓት ፀገም ከም ዘጋጥሞ ይገብሩ ፓስፖርትካ ሽግር የጋጥመካ so many problems አንጻር አይሁድ ተዛሪብካ ክግበር ዝኽእል ማለት እዩ ስለዚ ንአይሁድ ክፀርፍ ዝደሊ ሰብ እውን የለን እኮ ድሌት የብሉን ምክንያቱ ክርስቶስ እውን አይሁዳዊ ነይሩ ስለዚ ንሕና አንጻር አይሁድ እውን ክንዛረብ ኣይንኽእልና ኩሎም ቶም ነቢያት ንሕና ንብሎም ገለመለ እውን አይሁዳዊ ነይሩ ደቂ እስራኤል እዮም ነይሩ ስለዚ አይሁድ ነዚ ሕጂ ናቶም ሃይማኖት ስለ ዘለዎም ዳይ እምበር ትናትና ሃይማኖት እውን እኳ ካብኦም ይመፅእ ስለዚ ክሳዕ ክንዱ አንጻሩ ክኸውን ዝኽእል ሰብ እውን የለን ብሓፈሻ ክትሪኦ ከለካ ብዘይካ እቲ ፖለቲካዊ ኣካይዳ ናቶም ዛዮኒዝም ፅዮናዊ ዝብልዎ እምበር ነቲ አንጻር አይሁድ ክኸይድ ዝደሊ ሰብ እውን የለን ምክንያቱ ምስ ሃይማኖትና እውን ቀጥታዊ ምርኻብ ርክብ ስለ ዘለዎ كلهم توم نبيات نتنادو قالوا أبو كلهم أيهود سلوزخون so إذا كم زيلو نحلوه أتباعتي كان تايلوس كان اسمع squalid. Now he posted this message together with two photos, one showing the apparent drag queen led كابزو كل أوروبا تقاوم اسمع أمانيسكي ناي إيطاليان ناي جورجيا ميلوني أتي فراتيلي تي إيطاليان برازرز بهالبارتي ناي جورجيا ميلوني تقاوم اسمع فرنسا دما ناي بحق زحفر جيراب بمبال مرحنايتي بارتناتا ترير تقاومو اسميو كالو كله فرنسا this is France يلم بفلايتي ماكرون عبي عقابت كم تسمع يجير معناته قبر سلماون سلزغانس parody of the Last Supper, which was seen in one of the scenes during that Olympic opening ceremony, and he contrasted that with the actual image of the painting of the Last Supper by Leonardo da Vinci, one of the most famous paintings in the world that is located in Milan here in Italy. So clearly feeling that somehow insulted the feelings of Christians around the world. We also heard from other members of Italy's far-right Brothers of Italy party, that's the party of Prime Minister Giorgia Meloni, some of the lawmakers, one of them saying, ironically, it felt more like gay pride. It wasn't really the opening of the Olympics. Another... So, Talian, kamzi lom, stafalali, dimsi, asmi amallo, kam nriyaz delana, abzian Vatican تملكت حتى سلزلهن رينا زتي كفالنا يتي زنبرة شويو كل كريك ما يكلني مهنيات تستغل كلون سلزغانة. So the French Catholic Church has come out and criticized that Last Supper parody, which was performed by drag queens, as you said. You're near the Vatican in Rome. Have there been other reactions from the Catholic world specifically? So توم كاثوليكا بيت كريستيان ناي فرنسا تقاوموا ما اسمي اميم ناي بحكي زي ناي جبر سلماوي بحلن كبرتاتن كنت ابعرق ناب حزب نمتحلاف استجبره مثلا كقلت مخالو قد كريستنا بواغا ناي كريستنا بواغا ناي كريستوس بواغا كبرتات ناي كريستنا سلازخونه ناي بحكي زحزني لمالو فاتيكان كان تاي جبر ملسي بنزبل حتى كان اسمعيو كم زغل لكم زلو ناي كاثوليك كان صار سلازخون كان بعلي كاثوليك سلازي نكاثوليكس كتصرف اليكم كون حقهم قبل لنا دعرنا خمسة زي قام كوين فاتيكان كم تزلوا we need to call it out جيجا خبر كله تعاومنا خنا سمعكن كلام لنا. Well, we haven't heard specifically from the Vatican, but we have heard now from those French bishops, as you mentioned. I mean, they started off talking about how there were moments of beauty and joy during the ceremony, but they deeply regretted what they said was scenes. سمعوا لهم فاتيكان ملسكة بايك علن. فاتيكان مالت سنتر ناي هيمانوتيو. ماشي باولوسن بيتروسن سي روميام تقتيلو حواريات بيتروسن باولوسن تي بيتا كريستيان ناي فاتيكان دما ابتناتو مسرت ناي بيتروسن باولوسن منبره بيتروس وباولوس يزبحال تبوتاتي
ክርስቶስ ኣከል ክዝንጠል ከሎ ግን ቫቲካን መልሲ ክባ ኣይከኣለን ዋው I'm really sad ከም ካቶሊክ ናይ ብሓቂ ሓዝን ኣብዚ እንተደይ ተዛሪቦም ሳበዮም ክዛረቡ እስኪ ኣብ ቅድሚ ቢልዮናት ህዝቢ ዝመርሑ ዘለው ንሃይማኖት መኻነቲ ዝዓበየ ክርስቶስ ነታ ናይ መወዳእታ ድራር ትበሃል the last supper ዳርጋ ኣብ ገዛ ናይ መብዛሕትኡ ካቶሊክ ዘላ ስእሊ እያ እዚኣ ኣብ ካልኦት ሃይማኖታት እውን ኣላ ግን ኣብ ካቶሊክ ዳርጋ very famous እዩ እዚ ስእሊ እዚ ኣብ ዳርጋ ኣነ ክዓቢ ከለኹ ኣብ ገዛና ነይራት ነዛ ስእሊ እዚኣ ካብታ ገለ ናይ መላእኽቲ ናይ ቅዱስ ሚካኤል ቅዱስ ገብርኤል ናይ ቅዱስ ጊዮርጊስ ገለመለ ዝነበረና እዛ ስእሊ እዚኣ ግን ኣብ ገዛና ነይራ ብሓደ ወገን ማለት እዩ ሶ ነዚኦም ዲስሪስፔክት ወይ ከዓ ዘዋርዱ ዘለው ማለት እዩ ኣብዚ እንድሕር ዘይ ተዛሪቡቲ መርሓ ናይ ካቶሊካት ቤተክርስትያን ቅድሚ ሕጁም ብተደጋጋሚ ኣብ ልዕሊ መርዓ ናይ ግብረ ሰዶም እውን ብትክክል ዓዊሉ ክምልስ ኣይከኣለን ወላ እኳ ፅሑፋት ክዝርግሕ ተረኣናዮ ናይ ኣፍሪካ ናይ ኤርትራ ሃይማኖታት መራሕቲ ሃይማኖት እኳ ተተቃውምዎ እቲ ቫቲካን ዝበሃል ግን ተሪር መርገፂ ክባ ኣይከኣለን ንነዊሕ እዋን ህዝቢ ካቶሊክ ዝደልዮ ዝነበረ ተሪር መርገፂ ክምልስ ኣይከኣለን ብፍላይ ኣብ ግዜ ምሕደራ ናይ ርእሰ ሊቃነ ጳጳሳት ፍራንቺስኮ ናይ ብሓቂ ድማ ተሓዝን ከም ካቶሊክ ልብኻ ይስበር ኣብ ከምዚ እዋን ተሪር መርሕነት ሓያል መርሕነት ኢኻ ትደሊ ሰብ ከይትከስር ያ ገንዘብ ከይትኸስር ያ ትኸስር ንክርስቶስ ተደሊኻ እኮ ሓንቲ ካብቲ ክርስቶስ ዝበለኮ ከምኡ ኣነ ክስዕበካ ስታይ ክገብር ኣለኒ ምስ በሎ እዝን ግበር ኢልዎ ሕራይ ኩሉ ገይረ እዚ ካብ ንስረተይ ምስ በሎ ሓንቲ ተሪፋትካ ኣላ ኩሉ ሃብትኻ ገዲፍካ ሰዓበኒ ኢልዎ ቫቲካንሲ ረብሓ ስለ ዘለዎ ድዩ ነዚ ትም ክብል ዘይከኣለ ነዚ ብተሪር ክቃወም ዘይከኣለ ምናልባት ቶም ኮርፖሬሽንስ ከይቀፅዖ ዲ ፈርዩ ዋው ኢትስ ሪሊ ሳድ ኣብ ከምዚ እዋንሲ መርሕነት ናቱ ሓይሊ ናቱ ክርኢ ዝግብኦ ነይሩ ናይ ክርስቶስ ተኮይኑ ንክርስቶስ ደው ክብል ነይሩ ነቲ ህዝቢ ድማ ጥሩይ ዝኾነ መርሕነት ክቦ ነይርዎ ሪሊ ሓፊራ በዚ መርሕነት ናይ ቫቲካን ነዚ ከምዚ ዓይነት ኩነታሲ ተሪር ዝኾነ መርገፂ ክወስድ ዘይኽእል ምዃኑስ ተሓዝን ትቁጣዕ ናይ ሆፕ ናይ ኣፍሪካ መራሕቲ ካብ ናይ ኤውሮፓ ዲስታንስ ክኾኑ እሞ ነቲ ክብሪ ናይ ቤተክርስትያን ክሕልዎ ገለገለ ሰባት ኣለው ቫቲካን ኣይጋገን እዩ ሰዋት ዋላ ቫቲካን ዋላ ክርስቶስ እኳ ኣይኮነን ኣብኡ ዘሎ ንክርስቶስ ዲስሬስፔክት ዝገብር ዘሎ ጳጳሳት ደይምልሱ እንተኮይኖም ተሓፍሪ ዝግባእካ ናይ ብሓቂ ካቶሊክ ተኮይንካ ክትሓፍሪ ዝግባእካ ክትሓርቂ ዝግባእካ ሓላፍነት ክስከምሎም ኢኻ ክትብል ዝግባእካ እዚ ከዓ ኣብ ተራ ንእሽተይ ሚድያ ኣይኮነን ኣብ ሜይንስትሪም ሚድያ ወፂኡ ዘሎ ሓበሬታ እዩ ብምስጢር ሰሊቑ ዝወፀ ኣይኮነን ሚልዮናት ህዝቢ ዝረኣዮ ሸው እዩ ነይሩ ብሆሊውድ ኮይኖም ንክርስቶስ ክንደይ ግዜ ኣብ ፊልም ናቶም እንታይ ገይሮም ግብረ ሰዶም ገይሮም የውፅዎ ኣለዉ ተዲኹም ንሓዋርያት ከዓ ምስ ግብረ ሰዶም ከም ዝተሓሓዙ ገይሮም ሓንሳብ ማርያም መግደለና ውሽማ ናብቲ ከም ዝነበረ ገይሮም ፊልምታት ይሰርሑ መዓስ እቲ ቫቲካን ተሪ መርገፂ ክወስድ ዝኽእል ንኩሎም ተኸተልቲ ናቱ ድማ ነዚ ፊልምታት እዚ ኣይትረኣይዎ ነዚ ተግባር እዚ ከዓ ኮንንዎ ክብል ዝግባእ ንኣብነት ቫቲካን እንታይ ክብል ነይርዎ ኦሎምፒክስ ክትሪእዎ የብልኩምን ክብል ነይርዎ ዘይሰምዕዎ ተኮይኖም ብሓይሊ ጠጠው ከብሎ ይክእልኒ ናፃ መሰል ኣለዎም ገለ መለ ክትብል ትኽእል ኢኻ ኦኬ ፋይን ድሌቶም ይግበሩ ህዝቢ ካቶሊክ ነዚ ክትሪእዮ የብሎምን ክብል ነይርዎም ካቶሊካዊ መእመን ነዚ ሸው እዚ ነዚ ናይ ኦሎምፒክስ ምንታን ክመሃሩ ነቲ ሸው ብምሉእ ክሪኦ ክሕሰም ኣለዎ እንተድሕሰመ ነይሩ ቢልዮናት ህዝቢ ድማ ድሕሪ ሕጂ ከምኡ ኣይምገበሩን ምክንያቱ ሰብ ዘይሪኦ ተኮይኑ ብምሉኦም ቶም ስፖንሰርስ ኢዶም ክስሕቡ እዮም ሓንቲ ካምፓን ድያ ክልተ ካምፓን ጥራይ ኢዶም ስሒቦም ስለዚ ከም ካቶሊክ ንሕና ነቲ ቤተክርስትያን እውን ተሪር ዝኾነ ተቃውሞ ክንገብር ይግባአና ናይ ብሓቂ ካ ትሓዝን ኣብ ኤውሮጳ ዘሎ ካቶሊክ ካብ መዓልቲ ናብ መዓልቲ ናበይ ገፁ ይኸይድ ከም ዘሎ ነብስኻ ባዕልና ንሪኦ ዘለና ኢና ኮፍ ኢልና ስለ ዘለና ገለይኹም ኣለኹም ከምዚ ብስምዒት ንካቶሊክ እንታይ ፀርፎ መን ፀሪፍዎ እሱ ድዩ ነቲ ህዝቢ ካቶሊክ ዘዋርድ ዘሎ ዋላ ንሕና ኢና ነቲ ካቶሊክ ነዋርዶ ዘለና እንታይ ስለ ዝገበርና ኢና ነዋርዶ ኣብ ሚድያ ወፅኡ ኣብ ገልጎል ዝወፀ ሚድያ ኢና ሪፖርት ንገብር ዘለና ስለዚ ናይ ሆፕ ናይ ኣፍሪካ ካቶሊካዊ መርሕነት ነፍሳ ክብርታት ዓቂባ ትኸይድ ኣላ ክሳብ ሕጂ ናይ ኤርትራ እውን መግለፂ ውፅኦም እዮም እዚ ጉዳይ እዚ ኣይናኣትዎን ኢና ኢሎም ብኩሉ ተዘርጊሑ እዩ ፅቡቅ እዩ ድማ ናይ ብሓቂ ኩርዓት ይስማዓካ ሓጎስ ይስማዓካ እዚ ሕማቅ ነገር ናብ ኣፍሪካ ክኣቱ የብሉን ኣብ ኤውሮጳ ኣብ ዓዶም ድሌቶም ይግበሩ ግን ተሓፍር በቲ ሃይማኖት ግን ኩሎም ኣይኮኑን ገለ ጳጳሳት ድምፂ ኣስሚዖም እዮም ናብዚ ንኣብነት ስምዑ the Lord and celebrate the real presence of Jesus in the Blessed Sacrament. So I come from that experience and I come home and I love the Olympics, so I turn on the opening ceremonies of the Olympics. What do I see now? And it's in Paris, France, a city I love. I spent 3 years as a doctoral student there. What do I see but this gross mockery of the Last Supper? And I won't describe it any further. Just go online. It's gone viral. ከም ትሪእዎ ዘለኹም እዚ ጳጳስ ሽሙ ይፈለጥ ኮን ግን ኣብ ቫይራል ኮይኑ ዝነበረ እዩ ናይ ብሓቂ ክብሪ ይሃቦ መፅኡ ናይ ብሓቂ ንክርስቶስን ንክርስትናን ፀርፍን ውርደትን የርኢ ኣብ ኦሎምፒክስ እዩ ዝብል ዘሎ እዚ ከዓ ተሓቂ እቲ ቫቲካን ዝበሃል ድማ በቲ ወከልቱ ናቱ ገይሩ ነዚ ክዛረብ ዝግብኦ ነይሩ ፈዲኹም ኣለኹም እዚ ዝተገበረ ፀርፊ ውርደት ንክርስቶስ እዩ ነይሩ ካብ ክርስቶስ ዝዓብየካ ኣሎ ድዩ ኣብ ክርስትና ካብ ክርስቶስ ዝዓቢ ኣሎ ቤተ ክርስቲያን ዝበሃል እኮ ቤተ ክርስቶስ ማለት እዩ
ክርስቶስ ክርስቲያን ማለት ሰዓብ ክርስቶስ ማለት እዩ as simple as that ፒናክል ናይቲ ክርስትና ሲ ወይ ከዓ ጫፍ ናቱ ክርስቶስ እዩ of course ስላሴ ክትብል ትኽእል ኢኻ ግን ስላሴ ሓደ እዩ ሰለስተ ኣካል ክነሶም ሓደ እዩ ክርስቶስ ማለት ኣምላኽ እዩ ንባዕሉ ንዓና ክርስቶስ ኣምላኽ እዩ ፍጹም ኣምላኽ ፍጹም ሰብ ያነ ካቶሊክ ስለ ዝኾንኩ ክርስቶስ ማለት ፍጹም ኣምላኽ ፍጹም ሰብ እያ ብኦርቶዶክስ ኣብ ዴፊኒሽን ቁርብ ይፈላለኹም ግን it doesn't matter ኣብ ስላሴ ክልቲኦም ይኣምኑ እዮም እሱ ካይኮነ ትሕቶ ንኦርቶዶክስ ይኹን ንፕሮቴስታንት ይኹን ንኩሉ ክፋል ናይ ክርስትና ዝፀርፍ እዩ ዝተገይሩ ዝነበረ ምክንያቱ ንክርስቶስ እዮም ዝንጥሉ ዘለዉ ተርዲምሎ ንክርስቶስ ምስ ግብረ ሰዶም እዮም ኣሶሲየት ዝገብርዎ ዘሎ ወይ ምስኡ እዮም ዝተሓዝዎ ዘሎ ብፊልምታቶም ገይሮሞ ኣብቲ ሆሊውድ ፊልም ናቶም ስለደይ ንሪኦ ዘለና ደስ ስለዘይብለና ክንሪኦ ስለ እንደይደሊ ኣብ ኦሎምፒክስ መፅኦም ድማ ኣብ ቅድሚ ህዝቢ ይገብርዎ ኣሎ ናይ ብሓቂ ዝስማዓካ ግን ንስማዕ ይድሓንሽ You can see it, but this France felt evidently, as it's trying to put its best cultural foot forward, the right thing to do is to mock this very central moment in Christianity where Jesus at his Last Supper gives his body and blood in anticipation of the cross. And so it's presented, though, as this gross sort of flippant mockery. ምናልባት ንሽተይ ክውስኽ ከብለላ ዘይጠቐስኳ ዘለኹ ኣብዛ ናይ መወዳእታ ድራር ትበሃል ላስት ሳፐር ትበሃል ኣብ ክርስትና እሞ ኣብ ካቶሊክ ክርስቶስ ምስጢረ ቁርባን ዝሰርዓሉ እዩ ኣባና ምስጢረ ቁርባን ማለት ደሙን ነቲ ዝህቦም ዝነበረ መግቢ እዚ ስጋ እዩ እናበለ እዩ ዝህቦም ንዓይ ድማ ንመዘከርታ ናተይ ድማ ንሓዋሪ ግበርዎ ይብል ነቲ ወይኒ ክቦም ከሎ ድማ እዚ እቲ ምንታኹም ምንቲ ህዝቢ ክፈስስ ዘለዎ ደመይ እዩ እናበለ እዩ ስለዚ ኣብታ ላስት ሳፐር ኣብ ካቶሊክ ማለት እዩ ምስጢረ ቁርባን ዝተሰርዓሉ ኢና ውንብል ካልኣይ ምስጢር እውን ኣሎ ኣይ ቲንክ I don't know ታኻለይቲ ምስጢር ኣይዘከርኳን ኣለኹ ግን ኣብታ ላስት ሳፐር ትበሃል ዘላ ኣብ ካቶሊክ እታ ዝዓበየት ምስጢረ ቁርባን ዝበሃል ዝተሰርዓሉ እዩ ንዑ እዮም ዝፀርፉ ዘለዉ ስለዚ ተራ ነገር እውን ኣይኮነን እዚ ምስጢረ ቅዱስ ቁርባን ዝተሰርዓሉ ኣጋጣሚ ንዑ ንምንፅብራቕ እተገበረት ስእሊ ብሌዮናርዶ ዳቬንቺ ኢጣልያዊ ተገበረት ፍሉይ ናይ ኣርቲስቲክ ብቅዓት ዘለዎ ማለት እዩ ዝተገበረት ንዓዮም ነቲ ዓብ ምስጢር ናይ ምስጢረ ሸውዓተ ምስጢራት ኣለዎ ካቶሊካት ቤተክርስትያን ናይ ኦርቶዶክስ ክፈላለ ክእል ነገረ መንገደይ ካብቶም ሸውዓተ ምስጢራት ድማ ሓደ ምስጢረ ቅዱስ ቁርባን ኢና ንብሎ ንሕና ስለዚ ሓደ ካብቶም ኣገደስቲ ሰንተርስ ናይቲ እምነት እዮም ንዑ እዮም ዝዝንጥሉ ዘለዉ ተራ ናይ ድራር ኣጋጣሚ ወይ ገለኻ ጌርና ከይንወስዶ ማለት እዩ ኣብቲ እምነት ናይ ካቶሊክ ዳትስ ዋይ ካቶሊክ ጥራይ ከባቢ 2 ቢልዮን ሰዓብቲ ዘለዎ ክነሱ maybe ተጋጊየ ክህሉ ክእለ ብዙሓት ቢልዮናት ሰዓብቲ ዘለዎ ሃይማኖት እዩ ካቶሊክ should have stood ኣብዚ ጉዳይ እዚ ተሪር መርገፂ ክወስድ ይግባእ እዩ ተሪር መርገፂ ወሲዱ ነዚ ጉዳይ እዚ ንኹንኖ ሰብ ክሪኦ የብሉ ነዚ ሸው ክብል ነይርዎ but they don't ክንደይ ግዜ ክፅረፍቲ ሃይማኖት I don't know but again ስቂልና ስለንሓልፎ ግን nobody cares and እቲ ኣብ መወዳእታ ድማ ሓደ መዓልቲ ነቲ ኤሮጳ ዘሎ ካቶሊካዊ ቤተክርስትያን እንታይ እዮም ዝብሎም ዘሎ ነቶም ካህናት ንግብረ ሰዶም ክትባርኽዎም ኣለኩም መርዓናይ ወዲ ምስ ወዲ ጓል ምስ ጓል ክትባርኹለኩም እዮም ዝብሉ ዘለዉ ምክንያቱ ሕጋዊ ቤተክርስትያን ድሕሪ ኮይንኩም ብሕጊ ድማ ክምርዓው ዝፍቀደሎም እንተኮይኑ እቲ ቤተክርስትያን ድማ ክባርኸሎም ይግባእ ኣብ በዓል ጀርመን ገለ ቤተክርስትያናት ሕራይ ኢለና ኣለዋ ካብ ናይ ካቶሊካዊ ቤተክርስትያን እዚ ናበይ ክወስዶ ነቲ ቤተክርስትያን we don't know ስለዚ እቲ ኣካይዳ ንሪኦ ዘለና ቀስ ብቐስ እቲ ግብረ ሰዶም ብኩሉ መንገዲ እዩ ናብቲ ሕብረተሰብ ዝድፋእ ዘሎ ዝሕዝን ክፋል ድማ ካቶሊክ ቤተክርስትያን ካብቲ ቀደም ታሪኻ ወፂያ ተሪር መርገፂ ሒዛ ንዓመታት ከም ዘይቀፀለት ኣብዚ እዋን እዚ ድኹም ዝኾነ መርገፂ ብምውሳድ ነታ ቤተክርስትያን ክትመቃቐላ ኣብ ትኸለሉ ደረጃ ኣንፈት ትኸይዳ ኣላ እዚ ድማ ስቂልካ ክሕለፍ ዝኽእል ኣይኮነን but it is what it is. France, which used to be called the eldest daughter of the church, Paris that gave us Thomas Aquinas taught there and Vincent de Paul was there, King Louis IX. So እዚ ምስ ተገበረ ኸቶ ኦሎምፒክስ ይቕረታ ሓቲቱ ዶ subject one is not so I think and clearly there was never an intention to show disrespect to any religious group on the contrary I think that Thomas Joly really tried to really intend to celebrate community tolerance that was his word yesterday and እንታይ ትብል ዘላ ሓላፊት ናይቲ ዝግበር ዝነበረ በዓላት ማለት ያዝያ ኣፈኛ ናቱ ማለት እዩ ኣብቲ ዕላማ ንዝኾነ ይኹን ሃይማኖት ክንፀርፍ ኢልና ኣይኮናን ወይ ከነዋርዲን ማለት እዩ ወላ ሓንቲ ከምኡ ተሰማዓኩም ተሎ ይቕረታን ሓተኩም ግን ቤላ ገይሮም ምስ ሓረሙኻ ማለት እዩ ይቕረታን ሓተኩም ዝያዳ ኖርማል መሕለፊት እያ ፅቡቅ ጌርካ ኣድቨርታይዝመንት ጌርካ ፀገም ምስ ኣጋጠመ ይቕረታ ገበረ ሰብ ግብረ መልሲ ስለደይብ ድማ ፅባሕ ንጎ ኣብቲ መዕፀዊ እውን ፍሉይ ኮይኑ ክመፅእ እዩ ዝብል ብዙሕ ዘረባ እዩ ዘሎ Looking at the result of the polls that we shared we believe that this ambition was achieved if people have taken any offense we are of course really sorry
It was a ceremony like no other, and those are games like no other. I think that our hosts, it's easy for me to say. زغاري ونايتي برودكاستينج نايتي اولمبيكس برودكاستينج سيرفيس سي او غان تبلالو بالتعميد صبوق زخونه مخفتي نيرو ولا حنتي كمزي اب تاريخ فليز بلا ازي صبوق الشوي نيرو نابلي زاربا زلو بس انت مالتي تكل سب زنطرطرو زلو نعطاتهم صقم كمزي يكون مالتي. It's easy for me to say, and we should all be grateful and thankful. They have put together a vision for the. So كمزا عينت سرح بمسرعو دما كان مسجنن كبر كنبني زقبان نمبر كان بواردهم هي قبانا ني دولنا الله واو. These games, which is unprecedented. It's an incredible vision for the games. We're trying to showcase that in the best possible way. Mais notre intention n'a jamais été d'être impertinent ou d'être subversif, comme je l'ai dit tout à l'heure. Notre idée, c'est simplement que oui, dans cette grande diversité, il y a. ብዙሕ ባህሊ ዘለና ብዙሕ ተፃውርነት ዘለዎ ሕብረተሰብ ዘለና ኢና ንሕና ድማ ነቲ ዘሎ ኩነታት ኢና ክንገልፅ ፈቲና ዝኾነ ሕማቕ ሓሳብ ኣይነበረናን ሰው ከም ዝንብሎ ዘለና እዚ እቲ ዳይሬክተር ናይቲ ኩሉ ዝገበረ እዩ ነቲ ኩሉ ሸው ዳይሬክት ዝገበረ ሰብ እዩ ብጣዕሚ ፅቡቅ ስራሕ ከም ሰራሕና ንኩሉ ዘማእኸለ መን እዩ ኩሉ ኣይርዳእንን እዩ መን እዩ ትኩሉ ንክርስቲያን ብወቅዕ እናፀረፈ ከሎ ኢስ ኖርማል ኣብ ፈረንሳ ሃይማኖት ዘለና ዘይብልናን ኣለና ነቶም ሃይማኖት ዘይብሎም ዳ ይፀርፎም كصرفهم تدل نقولوا كتنكف يتولد خنكا but of course تعلم كل زين كريستياني حقهم عندما جبر ملسي سلا زي بلو سبير يلو حرق عندما كل زين شو كم دري تجبره جن consequence زي بلو مالت جبر ملسي سلا زي بلو دليتهم كجبر يقول مالتي so كله نقولوا زي ما أكله أينا هنجبر فتينا سلا زي تجبرنا صبق صراحة كم زخنة freedom of artistic زليتنا هنجبر نخل نهيمانوتات كنتصرف نخل نتي أمانتي بزي قدس ناتنا سرح نقوله زما كلام مخاني يزبل زلو سلزي ولا حنتي غرتا يبلومن ولا حنتي حماق سمعت ون يبلومن أنا بحكي هذا تحساسب كنتاتيو it is what it is. If my colleagues will indulge me for just 1 minute, I want to speak quickly to the elections that just took place in Venezuela. We applaud the Venezuelan people for their participation in the July 28th presidential election. America أبزي هجرة كم بوليس نا عالم ويون وانا نا عالم مخانا زنزر حرك استطراء يابزي فنزويلا زبال هجر كم مانم لولا وهجر من رجع كاي نيرو وزيدنا إذا خونت هجر أمريكا أنت تجبرون إحنا نقبلينا أي نقبلنا يا مزبلوس حزبي الديمقراطية كم زي أمن أمريكا بنصير يوم زنقروها نا أمريكا من رجع راشا تقبلون دي تقبلون تشاينا تقبلون دي تقبلون إيرترا تقبلون دي تقبلون أي ملك تاني حزب أمريكان منقص أمريكان يزوسنو أمريكا قلنا كانوا تاجرات مرجع بناعتها ستاندرد ياتريو نربحنا أمريكا يقول ده يقولني أنت أجر أبراشا استجبر مرجع قبلا يكونن باكستان استجبر مرجع كن perfect يوم زبلها باكستان كن بزعب تشوفنا عم زنا بريز نكر مهنياتو ناي باكستان زي مرجع هم سومز دلي وصل زنا برا مالتي exact لاب كانت علامات نربحهم زي قلت تخينو صبغ ديمقراطية ومن قد تخيري بلو أنت أربحهم تخينو قد حماق مرجع عيني يريب زبلس بس ديمقراطية زبال نا أمريكا نمقرقالي بفرلاي أبتن أمريكا زي قلقلها هجرات ديمقراطية ونايتدلني أمريكا مرجع خكايد ونايتدلني نابنت قبسي لتذكر إن 3 عام زنبرنا حسني مبارك صبغ يرا تدلني يرا أقعد أمي سر ما وصل فجيرو نمجمريا ناس أنا حزب مرجع مستقبره مرسي زبال دكتور مرسي مستعوت انت جرمه كم زقتال جرمه تمليسهم نال سيسي نفس أمريكا سازي حقنا ديمقراطية كله ونايتدلني أمريكا مهنيات ربحاناتها أملك تحطه سلازوتو ذكركم دما أب فنزويلا مادورو مستعوته زي in أمريكا ستيت ديبارتمنت أنا منيستر بديات وزعي أنتوني بلينكن ذهب مدرسة معه. We commend their courage and commitment to democracy in the face of repression and in the face of adversity. We've seen the announcement just a short while ago by the Venezuelan Electoral Commission. We have serious concerns that the result announced does not reflect the will or the votes. سنتايز بزلو نأمريكا مرجع ناي فنزويلا مرجع تخكلني أين برا بحالايو نأمريكا تزعبيت مشاركة تبعها جرمانية تفلترو سعود عربية زعم مرجع أنا سعود عرب جناي زاربوني ديمقراطية ديو فتح دي قلاب أب سعودية أي ملكتهمني أب إمارات أي ملكتهمني أب بحرين أي ملكتهمني أب كويت أي ملكتهمني سلامتها إذا هجرات زيادة حبت اللون بنجاوس ينزل محضرة ديمقراطية دي قلنا ملا شيء نعم زمركات يكونن أب زي أتوم يزاربوني أب إيرترا كون كلكن كم دليتهم يوم زاربو ديمقراطية لوايا بالله شبيع كون كلكم سلامتها إذا دخان دحرفينكا كم دليتهم يوم زقبر حب كلا هجرجن حبتهم دحرفين كان ده تلقى أي زاربو خانين
ዲሞክራሲ እምበሽ ከማን ዲሞክራሲ ትኮን አይደልዩ ኻን ምክንያቱ ንሓደ ንክስነት ምስ ምዝርራብ ይሕሸካ ካብ 10 ግዜ ዝመፀ መራሒ ንዑ ክትቆፃፀር ካብ ትዑ ንዓን ኣሜሪካ መሻርክታት ኮይንካ ዲክታተር ኩን ንጉስ ኩን ቤላ ይናዓተቶም ክሳብ ምስኦም ዘለኻ አንጻሮም እስኮን ካይቱ ዲሞክራሲ ንምጥትታው ስለ ዝጠቅሞም ዝጥቀሙሉ ያ ጽቡቅ ጌርኩም ክትፈልጡ አይለ of the Venezuelan people. It's critical that every vote be counted fairly and transparently, that election officials immediately share information with the opposition and independent observers without delay, and that the electoral authorities publish the detailed tabulation of votes. The international community is watching this very closely and will respond accordingly. So مرأي ترى كونس قبل ما تسوون كنبينا هزب زلوا سلزي ببلشونا دي تخايدت بالرجاء بخمي تخايدن حزب فنزويلا يزك ملك زقباقن أمريكا لا يحقس لزقونات حجرات أفتحتي أقونا سلزلون نقصنا عالم سلزقونو نتحجر تبغى لك كم زباها لابنت أبي إثيوبيا أبي أحمد الله أفتقرأ استخايد من الرجاء كمون أم حراس تقبل من الرجاء قبولنا قبل خلي وهنياتو حنت حجر سلزقونو نعلم دما أمريكا بهم عينيات ريا بزي إذا هاجر جات تكلالا زي جيجالا نابلو فردو ني علم ما راح تكم زخون النفسهم سلد فلتوا international community قبلوا خلو كم زين بزحات هاجرات زي ما أكل خيمس لكم لنفسهم يوم كم عزبلو زلو so again زي الحركة بتكم فلتوا زي جبانايو تتري ورد لهم بيمان زلو مادورو تعويتلو فلادمير بوتين قلتيفو انكو حقو سكا إلوانيرو إلوالو already كالوت ما راح تدما انكو حقو سكا إلومالو بس قوين باتي مس راشا زلو زمدنا انكو أتكم زلو نا بريكس كأتو مخاني زنقر زلو بس قوين باتي دما أمريكا is losing the influence of the Latin America مالتيو حدا دحرا حدا كابا ناوتو نابنيو لنكانت راي برازيل مس چاينا نابت BRI زبال وعول فريمان لاسو تنا أمريكا سعرت كاب معلتنا معلتيهم قلقلالو دونالد ترامب سكادا دما مس مسا دما انتاي كوني حانت حبريتاك باكم أبزي out my plan to ensure that the United States will be the crypto capital of the planet and the Bitcoin superpower of the world, and we'll get it done. If crypto is Donald Trump هذا كابتن president نكون عبد سبيز جبراليو Bitcoin we win up crypto نا أمريكا سنتر كجبر مخانو أب أمريكا كل بوتا كبو مخانون كل تزدلي بايتا كنصفلو مخانون كريبتو كساب حجي أنصار كلهم بانكتات ببانكتات ناتهدنه بمنكس أمريكا ناتهدنه منكس أوروبا ناتهدنه بكل ناتهدنه يو أبزل زلو درجة بس زلو سلامتاي حزب سلزدليو حزب زدليو منكس تطو قبل 5 كل نعسر تخلت عمل 10 3 عمل بروف جيريو كاب زيرو تبقيش بيتكوين 69 تنشح على لومي قدمي كندي عامتين قالن 15 كله مساي تماهرو يبلنا 10 كله بقات 5 يجمروا 7 على لومي كاب 10 يجمروا 69 كم زلو ناب 7 تجمع على مجمريا ونا يكون 7 تنشعون بس يعني راه ስለዚህ ፈሊጥካ ኣስተውዒልካ ትክክለኛ ስጉምቲ ተወሲድካ ብፍላይ ድማ ዶናልድ ትራምፕ ተታዓዊቱ እዚ ክሪፕቶ ዝበሃል ኩሉ ሰማይ ክሹት ክገብር ከም ዝኽእል እዩ ዝነገር ዘሎ ድሕሪ 2 ዓመት ድሕሪ 3 ዓመት ቪድዮ ክገብር ከለኹ ኣብ ዩቱብ እንተለኹ እንተደይ ተዓፅየ ማለት እዩ ቅድሚ 2024 ወርሒ 7 ከምዚ ኢለኩም ነይረ ዲድ ዩ ሊስን ስጉምቲ ወሲድኩም ተኽብለኩም እየ ክትሓርኩ ኢኹም ቶም ዘይወሰድኩም ቶም ዝወሰድኩም ድማ ጆርጆ የቐንየልና ስለቲ ዝሃብካና ሓበሬታ ክትብሉ ኢኹም ቶም ቅድመይ ዝገበርኩም ድማ እንኳ ሓጎሰኩም ክኸውን እዩ ስለዚ ኣነ ኩሉ ግዜ ክመክር ከለኹ ኣነ ዝገብሮ ነቲ ሚድያ ደይሊ ስራሐይ ስለ ዝኾነ ስለዝከታተሎ ኣገዳስነት ዘለዎ ሓበሬታ ዝህበኩም ዝኽብል ከለኹ ግን ኣስተውዒልኩም ፈሊጥኩም ትክክለኛ ስጉምቲ ወሲድኩም ክትገብርዎ ክትክእሉ ኣለኩም ግዜ ወሲድኩም ኢንቨስቲጌት ግበርዎ ተማሃርዎ ፍለጥዎ ሃንደበት መፂኻ ከይድካ ገንዘብ ክትወስድ ቅቡ ዝበሃል የለን ንግሆ ተንሲኻ 8 ሰዓት 9 ሰዓት ሰሪሕካ ገንዘብ ኢኻ ትእቱ for some reason ab internet ketka ad website ረኺብካ ሓደ ሰብ ሓጊዝካ ገንዘብ ክትእቱ ትሓስብ ተለኻ ግን I don't think እና ዘለዎ ተሓሳስባ ኣይኮነን እዚ ልክ ኣብ ኢንተርኔት ካብቲ ናይ ጉልበት ስራሕካ ዝበዝሐ ግዜ ወሲድካ ክትፈልጦ ኣለካ ብትክክለኛ መንገዲ ከይድካ ጥንቃቐ ብዘለዎ ትኸይድካ ጥራይኻ ዕብየት ክትገብር ትኽእል እዚኣ እዚ ኮመን ሰንስ ተደይ ተኸቲልካ ድማ ክትጋገ is going to define the future. I want to be mined, minted and made in the USA. It's going to be. It's not going to be made anywhere else. And if Bitcoin is going to the moon, as we say, it's going to the moon, I want America to be the nation that leads the way. And that's what's going to happen. So in America, mulu bumulu na Bitcoin, na crypto, hagar kagabraye, center na to dema koni, hagar mulu tatakabilwa crypto dema, it's gonna shoot to the moon. Yamzi bilizalo wagana crypto na Bitcoin na kalin, flightum abeti coins balu, nisamay kitu kosmokhani zinigarzalo, ati
ኢንስቲቱሽናል ማኒ ዝበሃል ድማ ብቕልጡፍ እዩ ዝኣቱ ዘሎ ኩሎም ዞም በዓል ብላክ ሮክ ዶም ስቴት ስትሪት ዶም ካልኦት ዓበይቲ ኢንቨስትመንት ጃየንት ዝበሃሉ ዘለው ክገዝዎ ጀሚሮም ከም ዘለው እዮም ዝንገር ዘሎ ፋክቹዋሊ ኮሬክት እዚ ስፔኩሌሽን ደይኮነ ፋክት የዛረበኩም ዘለዎ ስለዚ ንእሽተይ ክፋል ናይ ገንዘብኩም ብፍልጠት ብምስትውዓል ተገይርኩም ፅቡቅ እዩ ክሪፕቶ ንባዕሉ ኖ እዚ ናይ ብሪክስ ንባዕሉ ነቲ ክሪፕቶ ክጥቀመሉ ዝደሊ ዘሎ ራሽያ ንክሪፕቶ ትጥቀማላ ዶላር ስለ ዝዕፅዋ ዘሎ ክሪፕቶ ትጥቀማላ ስለዚ እቲ ክሪፕቶ ጥቕምናቱ ኣብ ኩሉ ዝኸይድ ብፍላይ ድማ እዚ መንግስቲ ናይ ኤውሮፓን ኣሜሪካን ንሰባት ኣብ ዝቆፃፀርሉ ዘለው ብትክክለኛ መንገዲ ክሪፕቶ ተጠቂምካ ናብቲ ወለት ኣሰጋጊርካ ተኸይድካ መንግስቲ ይቆፃፀረካ ገለ ይቆፃፀረካ out of control ማለት ካብ ኮንትሮል ናይ መንግስቲ ኩሉ ክትወፅእ ትኽእል ኢኻ ሓደ ካብቲ ቤስት ፕሮሚስ ናይ ቢትኮይን ናይ ካልኦት ክሪፕቶ ድማ እዚ እዩ ዝኾነ መንግስቲ ሴንትራል ኦርጋናይዜሽን ክቆፃፀሮ ይክእልኒ ሃብትናትካ ምስደለኻዮ ብዝደለኻዮ መንገዲ ናይ $1,000,000 ናይ $200 ሚሊዮን ኣሰት ኣለካ ኣብ ክሪፕቶ ኣብ ጅባኻ ፓስወርድካ ኣብ ርእስኻ ፓስወርድካ ሒዝካ ብዶብ ናይ ሃገር ሽው ኢልካ ክትወፅእ ትኽእል 100,000 ኣብ ጅባኻ ጌርካ ክትወፅእ ኣይትኽእልኒ ኢኻ ካብ ሃገር ናብ ሃገር ከተንቀሳቕሶ ይትኽእልኒ ኢኻ ቢትኮይን ተለካ ግን ኣብ ዱባይ ኮንካ ክትጥቀመሉ ትኽእል ኣብ ኣፍሪካ ኮንካ ክትጥቀመሉ ትኽእል this is the promise and you should understand it ናብ ኢትዮጵያ ክንሰግር ኢትዮጵያ ሓድሽ ሕጊ ኣታታት ያለ what is it ማሳያችሁ በአንድ ጥራዝ የተጠቃለለው አዲሱ ወጥ መመሪያ አረንጓዴው የውጭ ምንዛሪ አስተዳደር መመሪያ በመባል የሚታወቅና ሁሉም ሰው በቀላሉ ሊረዳው የሚችል ነው። 3 ከእንግዲህ ወዲያ የውጭ ምንዛሬን ለኢትዮጵያ ብሔራዊ ባንክ የማስተላለፍ ግዴታ በተለምዶ ሰረንደር ሪኳየርመንት እየተባለ የሚጠራው ቀሪ ሆኗል። በመሆኑም ላኪዎችና ንግድ ባንኮች ያፈሩትን የውጭ ምንዛሬ ለራሳቸው ማስቀረት ይችላሉ። ይህም ለግል ዘርፉ የሚሰጠውን የውጭ ምንዛሬ አቅርቦት መንግስቲ ኢትዮጵያ ነቲ ኤክስቼንጅ ሬት ወይ እውን ሸርፊ ናፃ ብዕዳጋ ዳይሬክት ንክኸውን ወሲኑሎ this a big step IMF 10 ቢልዮን ዕዳ ወይ ገንዘብ ከነለቃሕኩም እንተኮይንኩም ነዚያ ግበሩ ኢሉ ንነዊሕ ጨቕጢ ገብረሎም ነይሩ ኣብዪ ኣሕመድ ድማ ሕራ ኢሉሎ ስለዚ እንታይ ዝብል ዘሎ እቲ ኤክስቼንጅ ሬት ፍሪሊ ፍሎት ክገብር ምዃና ኣብቲ ዕዳጋ እዩ ዝነግር ዘሎ ንሓደ ዶላር እቲ መንግስቲ 50 ቅርሺ ድዩ ገለ ነበረ ናብ 74 ክድይብ ከም ዝኾነ ትሸርፊ እቲ ናይ መንግስቲ ማለት እዩ እቲ ኣብቲ ፀሊም ዕዳጋ ንሓደ ዶላር ክንደይ ነይሩ 110 እዩ ነይሩ ማለት እዩ ኦልሬዲ ሕጂ ናበይ ክኸይድ እዩ ማለት እዩ ነታሕቲ ክወርድ ክእል ትፀሊም ዕዳጋ ምክንያቱ ፍሪ ስለ ዝኾን ዘሎ ሰንትራል መንግስቲ ዝገብሮ ዝነበረ ግን ኣብ ሓንቲ ለይቲ ጥራይ ልዕሊ 31% ቫሊ ናቱ ትብር ሉስ ከም ዝገበረ እዚ መንግስቲ ቀደም ገንዘብ ከተቐምጥ ከለኻ ኢንቨስት ክትገብር ክተብ ከለኻ ክሳብ ትማሊ ማለት እዩ ብ50ታት እዩ ዋላ ብገለታት ይሸርፍ ነይሩ ሕጂ ግን ናብ 74.7 ደይብሎ እቲ ኤክስቼንጅ ሬት ናብ ዕዳጋ ክኸውን እንተኮይኑ ግን ክድይብ እውን ይኽእል እዩ ስለዚ እንታይ ዝብል ዘሎ እቲ ባንኪ ድሕሪ ሕጂ ባንክታት ናቶም ኤክስቼንጅ ሬት ክገብሩ እዮም ዝኾነ ኢትዮጵያዊ ኢንቨስተር ወይ እውን በዓል ትካል ገንዘቡ ናብ ዶላር ክገብር ከንቀሳቀስ መንግስቲ ሪጋይ ነይሩ ቀደም ንመንግስቲ ሓቲትካ ትፅበ መንግስቲ ምስ ሃበካ ካብቲ ገንዘብካ ነቲ ዶላር ወሲድካ ካን ደገ ኣቑሑት ክትገዝእ ዲኻ ገለ ክትገብር ትኽእል ሕጂ ግን ናፃ ዝኾነ ኤክስቼንጅ ሬት ክኸውን እዮም ዝብሉ ዘለዉ እዚ ድማ ነቲ ምንሃር ናይ ዋጋታት ላዕሊ ክገብሮ እዩ እቲ ኢንፍሌሽን ልክዕ ከም ኣብ ኬንያ ልክዕ ኣብ ኬንያ ዝተገበረት ፕሌይቡክ እያ እዚኣ ሶ ናበይ ክትከይድ እያ እቲ ሽሊንግ ናይ ኬንያ ኣብ ዝሓለፈ ዓመታት ቫሊ ናቱ ብቕልጡፍ እያ እንቀልቁኢሉ ምክንያቱ IMF ፀቕጢ ስለ ዝገብረሎም ዝነበረ ኣብ ግብፂ ዝተፈተነ እዩ ስለዚ ኢትዮጵያ ናበይ ክትከይድ እያ እቲ ናይ ኬንያ ዕጫ የጋጥማ ደኾነ ኣየጋጥማን ዓብ ኣዛረባ ርስቲ እዩ ኦፊሻሊ እቲ መንግስቲ ነዚ ስጉምቲ ወሲዱ ከም ዘለዎን እዚ ድማ ትክክል ከምታ ኣብ ካልኦት ሃገራት ድራናዮ ፕሌይቡክ ናይ ወርልድ ባንክ ኤንድ IMF መንግስቲ ኣሜሪካ ኤምባሲ ናይ ኣሜሪካ ኣብ ኢትዮጵያ ድማ ኣብ ኦፊሻል ዌብሳይት ናቱ ኣስፊርዎ ዘሎ ኣብቲ ሶሻል ሚድያ ናቱ ኣስጊርዎ ኣሎ ኢትዮጵያ እንኳ ሓጎሰኩም ኢልዎም መን ከም ዝገበሮ መን ከም ዝደፍአ ድማ ንፁር ኮይንዎም ኣሎ ስለዚ ኣቢ ሕራ ኢሉ ኣሎ ናይ IMF ደገፍ ክግበረሉ ዲሬጉሌሽን ኣውስተሪቲ ኩሉ ዓይነት መንገድታት ኦስተሪቲ ሜጀርስ ፍሪ ኤክስቼንጅ ሬት ኩሉ እቲ IMF ዝሓቶ ይገብር ኣሎ እቲ ፅልዋናቱ መብዛሕቲ ግዜ መንግስቲ ኣታዊታቱ ዓቕምናቱ እናጎደለ ክኸይድ እቲ ኣብ ህዝቢ ብመንግስቲ ዝሕለ ዝነበረ ትምህርታት ድዩ ሕክምናታት ድዩ ኩሉ ክእለዩ ፕራይቬት ሴክተር ክሕዞ ስለዚ እቲ ኣብ መንጎ ሃብታማትን ድኻታትን ዘሎ ጋብ ሰማይ ክድይብ ንሃብታማት ዝበለፀ መድረክ ዝኽፈት ዘሎ እንድሕሪ ኣይሆፕ ነቲ ህዝቢ ሓደጋ ይክወድቆ ምክንያቱ ኣብ ኩሉ ሃገራት ከምኡ ዝኸውን መናብሮ ክኸብር እዩ እቲ ሂወት ክኸብድ እዩ ነቲ ሃብታምን ኢንቨስተርን ግን እቲ ዝበለፀ ዕድልን መድረክን ክፍጠረሉ this is what it is
እዚኣ ትመስልታ ኣብ ዕዳጋ ትግበር ዘላ ኩነታት ማለት እዩ ሕጂ ምናልባት ኣብ ካልእ ካብኡ ከይወፃና ኣብ ኢትዮጵያ ዝግበር ዘሎ እስከ ንርአ ብርሃኑ ጁላ ወደ ሀገር ውስጥ ያስገቧቸው በርካታ መኪኖች ምንድን ናቸው? መረጃውን በአጭሩ ልንገራቸው። ከትናንት ጀምሮ በማህበራዊ ሚዲያ በርካታ የወታደራዊ መኪኖች ከጅቡቲ ወደ በባቡር ተጭነው ወደ ሀገር ቤት ሲገቡ እየታዩ ነው። ይህን ተከትለው በርካታ ቤተሰቦቻችን ምንድነው ከየት መጡ እነዚህ መኪኖች ሲሉ ጠይቀውናል። እነዚህ ወታደራዊ መኪኖች እጅግ በጣም በርካታ ናቸው። ይህን በተመለከተ ሚሊተሪ አፍሪካ ዛሬ አንድ ዘገባ አስነብቧል። ከዛ ዘገባ ላይ ያገኙትን መረጃ ነው ማካፍላችሁ። እንደ ዘገባው እነዚህ ወታደራዊ ተሽከርካሪዎች በዩናይትድ አረብ ኤሚሬትስ የተመረቱ ናቸው። ከተሽከርካሪ ንዓይ እውን ሓደ መብርሂ ደሊ ነይረ እዘን መኻይን ብዙሓት ናይ ወታደራዊ መዓላ ዝኾና ወታደራውያን መኻይን ካብ ጅቡቲ ንኢትዮጵያ ካትዋ ከለዋ ኣብ ሶሻል ሚድያ ክዞራ ቀንየን ነይረን ካብ ዩኤኢ ዝተገዝኣ ምዃነን ብርሃኑ ጁላ ከይዱ ከም ዝገዘን ስለዚ ካብ ዩኤኢ ኣብ ኢትዮጵያ ዘለዋ ተፅዕኖ ወይ እውን ርክብ ኣብ መንጎ ክልቲአን ሃገራት ዘሎ ብዙሓት ወላ ኢንተርናሽናል ኦብዘርቨርስ እውን ከም ሓውሲ ስጋኣት ድርይዎ ዘሎ ኢትዮጵያ ሙሉእ ብሙሉእ ብዩኤኢ ትዝወር ከም ዘላ እዮም ዝነግሩ ኩሉ እቲ ዝግበር ዘሎ ኢንቨስትመንት እውን ናይ ዩኤኢ ስታይል እዩ ዩኤኢ ድማ ብዙሕ ገንዘብ ኢንቨስት ገይራ ኣላ ኣብኡ ኢማራት ማለት እዩ ናበይ ክወስዶም እዩ we don't know and ምስ ግዜ ክንዕዘበ ኢና እዚ ኩነታት ግን ካብ ዩኤኢ ዝመፃ ምዃነንን ናይ ዩኤኢ ብመልክዕ ዕዳዲ ተዋሂቡ we don't know እቲ መንግስቲ ዕዳ ሽግር ከም ዘለዎ እዩ ዝንገር ግን ስቲል ኣብ ወታደራዊ ኢንቨስትመንት ናቱ እናዓበየ ይኸይድ ኣሎ ምክንያቱ ስጋኣት ይስምዖ ስለ ዘሎ እዮም ዝብሉ እስከ ንሽተይ ንስማዕ ኣብ ናይ ትግራይ ኢሊትካ ንመለስ ጉዳይ ዝተለዓለ ኣብቲ ውሽጢ ኖሩ ውሽጢ ፈለጥቲ ወይ ከዓ ምስጢር ፈለጥቲ ኢና ዝበሉ ዘውፅዎ ዝነበሩ ሓበሬታታት ብዝተፈላለየ መልክዑ እውን ይግለጽ እዩ ባህርንም ጠቀሜታ በቅርበት እንደሚያውቁት ከዚሁ መረዳት ይቻላል። ጥናታዊ ጽሁፉን ለማዘጋጀት እንደ አንድ ገታዎች ምን ነበሩ ምን ታዘቡ ሊባል ይችላል? በስራ ላይ በነበርኩበት ጊዜ የአሰብ ወደብንም ሆነ የጅቡቲ ወደብን ሳይ የኛ ባለመሆኑ የሚደርስብን አንዳንድ እንግልቶች ስለነበሩ ይህን በቅርብ ስላየው ባይኔ ይህን ነገር መነሻ በማድረግ ኢትዮጵያውያን ኣብቲ ሜይንስትሪም ናቶም ብዛዕባ አሰብ ብዛዕባ ወደባት ናይ ኤርትራ ምሕላምን ምዝራብን ከም ዓብ ኣጀንዳ ይቕፅል እዩ ዘሎ እዚ ድማ እታ ኣጀንዳ ከም ዘላታ ክትቅፅል ንዝኾነ ይኹን ክወስድዎ ዝኽእሉ ስጉምቲ ኣድላይነት ስለ ዘለዎ እዮም ዝጥቀምሉ ዘለው ነፍሲ ወከፍና ድማ ከነስተውዕለሉ ኣለና እዚ ከም ዘለዎ ከም ንቡር ንውሰዶ መጀመሪኦም ኣይኮነን መወዳእቶም እውን ክኸውን ኣይኮነን ኢትዮጵያውያን ንኤርትራ ኩሉ ግዜ ጎቢጥካ ንምሓዝ ንዕኡ ንምጥቃም ዝገብርዎ እዩ ኤርትራ ግን እንታይ ዓይነት ሓይሊ ባሕሪ ኣለዋ ለንከነ ከሙሉ ለኻሊኻ ብፅንዓትካ ዶሮፍ መፃኢኻ እዛ ኤሪትራና እንደይ ባሕሪ ከሙሉ ዘርኢ ንዓኻ ዝፈሪ ህዝቢ ዓንተቦ መልሐቕ መላዝቦ ኤርትራ ግን ሓይሊ ባሕሪ ኣለንከነ ብዘስተምም ብፍላይ ብሚድያ ናይ ሱዳን ብዙሕ ሼር ዝኸውን ዘሎ ዓቕሚ ወታደር ናይ ሓይሊ ባሕሪ ዓቕሚ ናይ ኤርትራ መብዛሕትኡ ሰብ ስለዘይገልፁ ከምቶም ካልኦት ታህዲት ስለዘይብሎም ፈኸራ ስለዘይብሉ ኤርትራ ሱዳን ንኣብነት ነፍሲ ወከፍ ዘሎም ኣፅዋር ኩሉ ግዜ ምሰራይዎ እዮም ሸው እዩ ኢትዮጵያ ፓራዶ ተባሂሉ ኩሉ ግዜ ኣፅዋራቶም ኤርትራ ሰራዊታ እያ ተርኢ እምበር ኣፅዋራታ ኣይተርእን እያ ትክክለኛ ንውግእ ድልው ዝኾነ ሰራዊት ስለ ዘለዋ ኤርትራ ዓቕማ ኣይተርእን እያ ስለምንታይ እቶም ምስኣ ዘለው መወዳድርታ ጎረቤታ ኢትዮጵያ ዲ ሱዳን ዲ ካልኦት ናይ ካልኦት ሓገዝ ስለ ዘለዎ ዓቕሚ ናይ ኤርትራ መዚኖም ክልምኑ ስለ ዝኽእሉ ናተይ ግምት እየ ዝብለኩም ኤርትራ ዓቕሚ ኣይተርእን እያ ሰራዊት ከም ዘለዋ ስለ ድርይዎ ብሳተላይት እውን ንዑ ከተርኢ ፀገም የብላን ቀዳማይ ነገር ኤርትራ እምነታ ኣብ ምንታይ እዩ ኣብ ሰራዊታ እዩ ኣብ ሓፂና ኣይኮነን ይሲ ዳርስ ዲፈረንስ መንግስቲ ኤርትራ ዓቕሚ ናቱ ወይ ከዓ ቀንዲ ዝተኣማመነሉ ነገር እንተሎ እንታይ እዩ ዘርኢ ህዝቢ እዩ ዘርኢ ሰራዊት እዩ ዘርኢ ኣብ ህዝቢ እዩ ዝኣምን ኣብ ሰራዊት እዩ ዝኣምን ዳትስ ዋይ ዓመት መዓልቲ ነፃነት ህዝቢ ኤርትራ ብሰራዊት እዩ ፓራደ ዝገብር ወይ እውን ወታደራዊ ሰልፊ ዝገብር ታንክታትን ሚሳይላትን ኣይኮነን ዘርኢ ምክንያቱ ኤርትራ ተርእዮ ኣፅዋር ቀልጢፎም ታርጌት ክገብርዎ ከም ዝኽእሉ ትፈልጥ እያ ንህዝባ ግን ታርጌት ገይሮሞ ክስዕርዎ ስለዘይክእሉ ዝኣክል ሰራዊት ኣለዋ ስለዚ ኤርትራ ኩሉ ግዜ ህዝባን ዓቕማን እያ ተርኢ ድኣ እምበር ወታደራዊ ሓፂና ኣይተርእን እያ ነይራ በት ሬርሊ ሳሕቲ ዝርአ መርከብ ናይ ኤርትራ ኣብቲ ክዘውር ከሎ ለንቀነ ብዙሓት ሰባት ከም ዘገረሞም እዚ ከዓ እንታይ ኤርትራ እንታይ ዓይነት ዓቕሚ ከም ዘለዋ ጌና ብሕጂ ክረአ ከም ዝኽእል ምክንያቱ እታ ዝነኣሰት ሃገር ኣብቲ ዞባ ክትከውን ከላ ኣብ ቀርኒ ኣፍሪቃ ማለት እዩ ጅቡትን ላካባናትንስ ግን ጀነራሊ
ኤርትራ ንሽተይ ምክንያቱ ጅቡቲ ናይ ካልኦት መሳርሒ ስለ ዝኾነ ከም ሃገር ፈሊኻ ክትሪኦ ናፃ ዝኾነ ሃገር ክትብሎ ይትኽእልኒ ኢኻ ኤርትራ ዝኣመሰለ ሃገር ግን ንእሽተይ ግን ፀብለል ዝበለ ወታደራዊ ዓቕሚ ዘለዎ ሃገር ኤቭሪ ታይም እቲ ትሕትና ንኣብነት እቶም ናይ ሱዳን ሰራዊት ጀነራላት ሪእዎም ከዋኽብቶምን ገለ መሊኦምን ገለ እዮም ሃገሮም ግን ኣብ ምንታይ ወሪዱ ኣሎ ናይ ኤርትራ ጀነራላት ከ ተራ ሰባት ተራ ክዳን ካብቲ ሰራዊት ክትፈልዮም እውን ኣይትኽእልኒ ኢኻ እዚ እቲ ኣካይዳ ናይቲ መንግስቲ ናይቲ ሰራዊት ናይ ኤርትራ ኣብ ታይትል ኣብ ሽመትን ኣብ ገለን ዘይኣምን ኩሉ ሰብ ማዕረ ከም ዝኾነን እወ ስልጣን ኣሎ ፍልልይ ናይ ተመክሮ ኣሎ ዓቕሚ ኣሎ ግን ኣብቲ ኖርማል ሂወት ክትሪኦም ከለካ ግን ካብ ሂወት ናይ ሓትሕት ዘይፈላለ ምዃኑ ሎሚ ዘይኮነስ ቀደም ካብ ሱዳን ዝመፁ ዝነበሩ ኣብ ብፍላይ ኣብ ወዲ ኸረን ስለ ዝኾንኩ ቤተሰብና ሱዳን ዝነበሩ ክመፁ ከለዉ ኩሉ ግዜ ብፍላይ ነጋዶ ዝነበሩ በቶም መራሕቲ ናይ ኤርትራ ከም ዝደናገሩ ምናልባት ሓንቲ ሕፅር ዝበለ ዛንታ ክበኩም እንታይ ዝብል ሓደ ነጋዲ ካብ ኤርትራ ንከሰላ ገለመለ ዝነግዝ ዝነበረ ኣብ ሱዳን ዝባጥ እዮም ዝበሃሉ እቶም ሓለፍቲ ምስ ከዋኽብቶምን ምስ መኻይኖምን ክትሪኦም ከለካ ካላርስቲ እዮም ኣይተጋጊዮም ኢኻ ኢልካ ኣብ ተሰነይ ድዩ ኣብ ግርማይካ ግን ሓደ ሓላፊ ናይ ኤርትራ ዋርድያ መሲልዎ ማለት ገለገለ ምስ በሎ ግደፈና ክንደይ ግዜ ኢና ክንበኩም ገለ ኢለስ ምስኡ ተደፋፊረ ኢሉ ንሱ ግን ኮነሬል ዲ ዋላ ናይቲ ኩሉ እዚ ሓላፊ እዩ ሽዑ ኩሎም ጠሚቶም ገለገለ ኢሉ እቲ ዋርድያ ዝነበረ ተረዲ ምስ መን ኢኻ ትዳፈር ዘለካ ኢሉ ተጠንቀቕ ኢሎስ ከይደ በቃ ኣብቲ ኦፊስ ከይደ ተጋጊየ ኣጋጊኻኒ ኸይለ ኢልካ ተገምፂ ኢሉ እንታይ ኣጋጊኻኒ ንሕና ንፈልጦም ኣብ ሱዳን ከክንዲ ገለ ሓፃዊንን ከዋኽብን ቆብዕን ዘለዎም ኣይንገግዮምን ናብዚ ግን ተራ እናመሰልኩምና ይቕረታ ክደፍረካ ይግባኣንን ኢልዎ ገለገለ ሓንቲ መስሓቀይ ጠላልያ ነይራ ንዑ ንግደፍ ድሓን እጂ ናብ ቢኒ ክንሰግር ኢና ሶሪ እዚ ናይ ወታደራዊ ነገራት እናዊሕ እዩ ሰባት ኣታው ዲቆም ማታ ቢኒ ኣገዳሲት መተሓሳሰቢ ይብሎ ሓንቲ ፍልይቲ ኣብ ድሕሪ ውድድር ናይ ቱር ዲ ፍራንስ ዝኾነ ይኹን ምስ ኤርትራውያን ኢንተርቪው ገይሩ ስለ ዘይነበረ ምስ ቶፖ ዝገበራ ኢንተርቪው ንሽተይ ክፋልናታ ከስማዓኩም ስምዑ ሓንኪሎም ወይ ማታ ከምዚ ገይሮም ወይ ድብስ ክፍታት ነር ካብ ፍትወት ካብ ፅቡቅ ድሌት ምብጋስ ማለት እዩ እንታይ ጋጢምካ ቢኒ ብመጀመርታ እኮ ሓቂ ሓይሽ ነቲ ተዓዛብናትና ከምዝበልኩ ኣትሊስት ካብ ሕጂ እንኒው ተስፋ ገብር ዕምቆት ናይ ተቀድም ብሽክለታ ወይ ኣፍሉጦ ናይ ተቀድም ብሽክለታ ክህልዎ ስለምንታይ ሓጋዚ ማለት እዩ ከም ቢንያም መጠን ንኤርትራ ወኪል ወዳደር ኣለኹ ሰሙን ከም ቲፎዞ መጠን ንኤርትራ ወኪል ለምም ቲፎዞ ዝገብሩ ኣለዉ ስለዚ ብዝተፈላለየ መንገዲ ይሰምዐ ካብቶም ተቃለድምቲ ባዕሎም ካብ ኤርትራውያን ደገፍቲ ከም ዝብል መፂና ከምዚ ሕና ፈሊጥና ውዳቕናን ከምዚ ሕጂ ከምኡ ይበፅሖም ይኖዖም ሕጂ ቀሊል ኣይኮን ሓቂ ሓይሽ ከም ዝበልካ ወደ ቲፎዞ ናትካስኒ ምስሊ ናትካ ካብኡ ስለ ንመፃኻ ሕጂ ሓቂ ሓይሽ ኣብ ቅድም ስለታ ከምኡ የለን ሓንሳብ ካብ ፍቶ ዝተለዓለ መጠን እቲ ሰብ ክስታይ ኮይኑ ስምዖ እዩ ከምዚ ቀስቃስ እንቋቑሖ ኢኻ ንዑ በቃ ድኾነ ነገር ዋላ ተኾንካ ዋላ ብኮ ተኾይናስ ፈሊጦ እዮም ብኮ ገይሮም ብሉካ ሕጂ ኣብ ዘሰይም ፅርግያ ኢና ክንወዳደር ዘለና ሓቂ መውደቕቲ ከምኡ ይኮነን ኣትሊስት ከም ዝበልኩ ከም ተቃላዳማይ ወይ ከም ቅፅበታዊ ውድድር መጠን ግድን ኢኻ መውደቕቲ ከም ዘሎ ስታርጋ 900 ስለምንታይ ተጨቃጭካ ቦታ ክትሕስ እንዳተደፋፋእኻ ለናይ ኣጋጣሚ ኮይኑ ግን ተኣንጎልታ ስለ ፀበበና ወላ ድማ ነግሮም ምስተቃረቀረ ምስትናይ ኢኤፍ ወላ ሓንቲ ክንገብራ ይከኣልናን ማለት ውሽጢ ተወታቲፍና ክልቴና ታቦታ ቀዲም መንሓዛ ኮይና ሽዑ ኦረትናትና ማን ነግሮም ምስተሓዘ እቲ ባሪየር ከኣርኪቦ ንዑ ሽዑ ወረዲ ቀዲምና ወዲቕና ማለት እዩ ስለዚ ገና ምላም መስከን ሓይና ግን ቲፎዞ ግን ማለት ንተቃረዳ ማይስን ፈሊጡ ዶ ወድቕ የለን ፈሊጡ ዶ ወድቕ የለን ዋላ ሱን ንባዕሉ ስን ሂወት ይሕዝ ደሎ ንሰብ ፈሊጡ ከወድቕ ኣይክእልኒ ስለዚ ነቲ ተዓዛባይ መጀመርታ ሓቂ ሓይሽ ጀሚርና ክሳብ ንውድእ ምስጋና ግቦእ እዩ ንኩሉ ህዝቢ ማለት እዩ ከም ዝበልካ ምስ ወዳእካስኒ ናትካ ቃንዛ ይርዳእካ ነቲ ሰብ ሓጎሱ ክገልፅ ከሎ እቲ ማሕበራዊ መራኸቢታት ወይ ንስድራኻ ትሪኦስኒ ይሕጉሰካ እዩ ስለዚ ከምኡ ምዃኖም ብልቢ እየ ዝሕጎስ እቲ ካልእ ግን ፈሊጡ ዝወድቕ ወይ ደውድቕስኒ የለን ፅቡቅ ዳውዳቕ ከይቢና ሓወይስ ከም ስማርክ ካማንድ እንታይ ዝብል ዘሎ ቢኒ ኣብታ ዝወደቓ ኣብ ቱር ዲ ፍራንስ ስቴጅ 16 ዘጋጠመቶ ኣሰንባዲት ምውዳቕ ብዙሓት ሰባት ብስምዒት ከምዚ ገይሮሞ ለኪሞሞ ድኾኑ ኣነ እውን ኣብ ላይፍ ስለ ዝነበርኩ ምናልባት ኣውዲቖሞ ድኸውን ኢልና ግምት ወሲድና ነርና ከምኡ ኢልካ ክትዛረብ ወይ እውን ስምዒትካ ክትገልፅ ንቡር እዩ ንቡር ዘይኮነ ግን እንታይ እዩ ኬትካ ትኽክል ናብቶም ሰባት ብፀርፍን ብገለመለን ምእታው ግን ኣብ ሶሻል ሚድያ ኬድካ ኣብ ናቶም ኣታክ ክትገብሮም ምፍታን ፀገም ኣይኮነን እዚ ከዓ
ኩዕሶ እግሪ ክልተ ጋንታታት ተፃዊተን ፔናልቲ ዳኛ ዓሚፅና እቶም ተፃወቲ ምስ ናይ ስፔንን ናይ ዓዲ እንግሊዝን ፋይናል ተነይሩ እቶም ናይ ዓዲ እንግሊዝ ቲፌዞ ዳኛ ምስ ስፔን ነይሩ ክብሉ ንቡር እዩ እቶም ናይ ስፔን ድማ ከምኡ ንቡር እዩ ተመሊስና ክንሪኦ ከለና ኤርትራውያን ከምዚ ኢሎም ኣብ ፍቅዱ ክትሪኦም ከለካ ዝኻ ሚኪያስ ማእከለይ ዝተባህለ ኣብ ቱርናይ ኣልጀሪያ ይመስለኒ ፍሉይ ፀብለልታ ዘርኣዩ ኤርትራውያን they gonna dominate this sport ኣብ ቢንያም ጥራይ ተጠው ንብል ዘይኮናሲ ንቢንያም ክትክኡ ዝኽእሉ ወለዶ ዳንኤል ንቢንያም እንታይ ርእይዎ ኣብ ኩሉ ክብፃሕ ከም ዝኽእል ቱር ዲ ፍራንስ ክሳተፍ ከም ዝኽእል ጅሮ ዲ ኢጣልያ ክሳተፍ ከም ዝኽእል ክዕወት ከም ዝኽእል ርእይዎ ሎሚ ድማ ነቶም ናሽቱ ወለዶ ቢንያም እንታይ ርእይዎም ኣሎ ኩሉ ቦታ ቀዳማይ ኮይንካ ክትወድኦ ከም ትኽእል ቀጠልያ ተኻኢላ ኣላ ናይ ዓቐበት ቅድሚ ሕጂ ዳንኤል ተንኪፍዋ ነይሩ ጂሲ ኣተርፈናታ ብቻ ኤርትራውን ጂሲ ክወዳደር ምዃኑ ኣብ ገለ ፖይንት እውን ክንሪኦ ኢና ክንደይ ክወስ ዘለና ብዘይገድስ ግን እቲ ሞቲቬሽን ተገይሩ ዘሎ ካልእ ኣርስቲ እዩ ቢንያም ዝበሎ ድማ ኣብዚኣ ጥንቅቕ ኢልና ከምቲ ቢንያም ምቕሉል ዝኾነ ብዛዕባ ኤርትራ ክሓስቡ ከለዉ ከመይ ዓይነት ቲፌዞ ከመይ ዓይነት ሰባት ገይሮም እዮም ክሓስቡና ኦፍኮርስ ንእሽተይ ኣግረሲቭ ባህሪ ምርኣይ ንስፖርተኛታትን ፈተውቲ ስፖርትን ንቡር እዩ ይፈልጥዎ እዮም ሰብ ግን ኪኑ ዝኸደ ፐርሰናል ኣታክስ ወይ እውን ምፍርራሕ ተወሲኽካ ኣሎ ግን እዚ ካልእ ናብ ክራይም ዝኸደ ስለ ዝኾነ ነቶም ስፖርተኛታት ናትናን ነቲ ትዕዝብታ ኣብ ልዕሊ ኤርትራውያን ዘሎ እውን ክፀሉ ስለ ዝኽእል ክንጥንቀቕ ኣለና ንቢንያም ብኣወንታ ከም ዝኸብር ብዓለም ደረጃ ኣተኩሮ ከም ዝረክብ ብቢንያም ጌርና ድማ ኤርትራ ፈታዊት ብሽክሌታ ምዃና ከነንፀባርቕ ዳ እምበር ኣሉታዊ ስእሊ ክንገድፍ ድሌትናን ባህግናን ኣይኮነን ንቐፅል ኣብቲ ዝቐፅል ዘሎ ትሕዝቶ ፌስቲቫላት ናይ ኤርትራ ኣብ ስዊድንን ኣብ ዲስን ሬኮርድ ይሰይሩ ዘሎ ናይ ብሓቂ ፍሉይ ዝኾነ ዘሕብን ዘሕጉስ መንገዲ ሓሊፉ ሕልፍ ዝበለ ተሳትፎ ናይ ህዝብን መንእሰይን ናይ ብሓቂ ዳስ ናይ ኤርትራ ኣብ ዝለዓለ ጥርዚ ኤርትራውነት ኣብ ዝለዓለ ጥርዚ ኣብ ስፖርት ይኹን ኣብ ከምኡ ድማ ከም ህዝቢ እቲ ኦርጋናይዜሽን ናይቲ ህዝቢ ከም ናይ ሎሚ ደሚቑ ይፈልጥን እዩ ምናልባት ቀደም ነይሩ ክኸውን ይኽእል እዩ ኣብዚ ደረጃ ግን ኤርትራ ኣብ ዝበለፀ ኣብ ዝለዓለ ደረጃ በፂሓ ዘላ ከመይ ጌርና ነዚ ህዝቢ እዚ ናብ ሃገሩ ከም ዝምለስ ምስ ሃገሩ ከም ዝመያየጥ ፍቕሪ ናይ ዓዱ ከም ዝህልዎ ንገብር ናይ ነፍሲ ወከፍና ሓላፍነት እዩ ስለምንታይ ኣብ ደገ ከምዚ ኢልና ተኣኪብና ፍቕርና ገሊፅና ሃገራውነትና ሓይልና ነዚ ኤነርጂ እዚ ነዚ ኦርጋናይዜሽን እዚ ነዚ ጥርናፈ እዚ ከመይ ጌርና ምስ ኤርትራ ንገብሮ ብፍላይ ምስ መንግስቲ ኤርትራ ዝወዞ ዘሎ ስጉምትታት ብመንገዲ ቱሪዝም ድዩ ብመንገዲ ዓበይቲ ኢቨንትስ ኣብ ኤርትራ ብምዝርጋሕ ድዩ ንኩሉ ዋላ እዚ ቻምፒዮንሽፕ ዝበሃል ዘሎ ናይ ብሽክሌታ ኤርትራውያን ካብ ደገ ኣትዮም ዝሳተፍሉ ድዩ ዝተፈላለየ ፌስቲቫላት ናይ ኤርትራ ብፍሉይ ኤርትራውያን ዝሳተፍሉ ድዩ መዓልቲ ናፅነት ካብ ሓደ መዓልቲ ናብ ሰሙናት ከም ዘለዎ በዓላት ኤርትራውያን ዝሳተፍሉ ፍሉይ በዓላት ኤርትራውያን ክሳተፍሉ ዝኽእሉ ከምቲ ናይቲ መን ኢኻ ትብሎ ናይ ባፅዕ ሽሙ ጠፋእኒ ሓዳሪ ክትዛረብ ከለኻ ናይቲ ፈንቅል እውን ንኩሉ ካልኦት እውን ኤርትራውያን ካብ ደገ ኣቲና ነቲ ቁጠባ ናይቲ ሃገር ኣብ ምብርባር ዓብ ተራ ክንሳተፍ ዓብዪ ኣስተዋፅኦ ክህልወና ኣብ ትምህርቲ ኣብ ቁጠባ ድማ ተራና ክንዕዝዝ ዘርኢ እዩ ነዚ ክትርኢ ከለኻ ናይ ብሓቂ ትሕጎስ ኪኑ ክኸይድ ድማ ናይ ወትሩ ትምኒትናን ባህግናን ፀሎትናን እዩ ላይ ግበሩ ሰፖርት ግበሩ ናትኩም ርእቶን ሓሳባትኩምን ግደፉ እናበልኩ ምዝያ ጥዕምቲ ግጥሚ ናይ ኣወት ስእት ክገጥፈኩም እየ ላይ ግበሩ ኮሜንት ግደፉ ታንክ ዩ ቨሪ ማች ምስካል ጎነይ ተመለስ ዓድኻ ይዕልላሎ ሰላም ኣብ ገዛኻ የኣኽለካ ግዳም ተመለስ ናብ ቤትካ ኣቦንኻ ዘሎ ሕቑፍ ሓውኻ ማዕድ ንቀረብ ምጻእቲ ንገዛኻ ድኳ ቀራሪባ ትጽበላ ኣዴኻ ቃንሳብ ንፍፋቕ የኣኽለና በቃ ያክል ኣኽለይ ግራት ሞት ምኹስኳስ ብልሒ ዓሻ ሓድሕድና ምክሳስ ነጒዱሎ ፍትሒ ካብ ደበና ልዝብ እንሆ ጋብ ፍቕሪ ንዓን ደራረብ
حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها أزوناتنا نبتاح علي لسان السخاء